ዕዙዝ ሰላምታና ካብዚ ካብ ስቱድዮ ሬድዮ ብርሃን ነናብ ዘለኹም ይብጻሕኩም። ኣብ ዝተፈላለየ ኩርናዓት ዓለም ብምዃን መደባትና ኣብ ምክትታል እትርከቡ ዝኸበርኩምን ዝኸበርክንን ሰማዕትና ከመይ ኣለኹም? ከመይ ትኾኑ? ንሎሚ እውን ከም ወትሩ ወርሓዊ መደብ ትሕዝቶ ሬድዮ ብርሃን ሒዝና ኣብዚ ኣብ ስቱድዮ ምሳኻትኩም ንርከብ ኣለና። ከም ወትሩ ሓምሻይ ናይ መወዳእታን ክፋል ተሓንበቢ ሰታዮ፣ ከምኡውን ንዕማማት ፖሊስን ሰባት ኣብ ዝሕተትሉ ከርእይዎ ብዛዕባ ዝግብኦም ግብረ መልስን ዝምልከት ዝተፈላለየ ትሕዝቶታት ሒዝና ክንቀርብ፣ ክሳብ ፍጻመ መደባትና ምሳና ክትጸንሑ ደጊምና ብኽብሪ እናዓደምና፣ ሕጂ እምበኣር ናብዛ እትስዕብ ደርፊ ከነብለኩም ኢና። ምክትታልኩም ብኽብሪ ደጊምና ንዕድም። ዘይከም ካልእ ኣይኮንኩን ቀና፣ ሎሚ ግን ሓሚመልካ ቀና ኮይነ። ኣብ ፊተይ ኮንካ ከተኽመስምስ፣ ዕስለ ዙርያኻ ኩሉ ክውዝወዝ። ኣነ እንደሞ ጸልሚቱኒ ቀና ኮይነ ኣሰኒፍካኒ። ኣነ እንደሞ ሓርቢቱኒ ቀና ኮይነ ኣሰኒፍካኒ። ልበይ ልብኻ ዶ ኣይነበሩን ሰብ ሓደ ሕልሚ? ዓይነት ዶ ኮይኑዎ ፍቕርና ኮይኑ መዛረቢ? ግን ከይቀብጸካ ዶ ጨኪነ ኣለኒ ዝኽሪ? ገና ዘይተመልአ ፍቕሪ ኣብ ልበይ ዛሪ። ንዓባይ ወይ ንዓባይ ዝሓለፈ እንዶ ዘክሮ። ንዓባይ ወይ ንዓባይ ዝቖረረ እምበር ዝመቖደ ፍቕሪ ደልዮ። ንዓባይ ወይ ንዓባይ ዝሓለፈ እንዶ ዘክሮ። ንዓባይ ወይ ንዓባይ ዝቖረረ እምበር ዝመቖደ ፍቕሪ ደልዮ። ክምኖ ወይ ክትሕቁኻ፣ ክምኖ ወይ ክትሃፋኻ፣ ክርስዕ ወይ ክትደረትካ፣ ክምኖ ወይ ክትዕላልካ፣ ወይ ከክምኖ ልበይ ልማዳ በራይ ትስኣኖ። ዘይከም ካልእ ኣይኮንኩን ቀና፣ ሎሚ ግን ሓሚመልካ ቀና ኮይነ። ኣብ ፊተይ ኮንካ ከተኽመስምስ፣ ዕስለ ዙርያኻ ኩሉ ክውዝወዝ። ኣነ እንደሞ ጸልሚቱኒ ቀና ኮይነ ኣሰኒፍካኒ። ኣነ እንደሞ ሓርቢቱኒ ቀና ኮይነ ኣሰኒፍካኒ። ልበይ ልብኻ ዶ ኣይነበሩን ሰብ ሓደ ሕልሚ? ዓይነት ዶ ኮይኑዎ ፍቕርና ኮይኑ መዛረቢ? ግን ከይቀብጸካ ዶ ጨኪነ ኣለኒ ዝኽሪ? ገና ዘይተመልአ ፍቕሪ ኣብ ልበይ ዛሪ። ንዓባይ ወይ ንዓባይ ዝሓለፈ እንዶ ዘክሮ። ንዓባይ ወይ ንዓባይ ዝቖረረ እምበር ዝመቖደ ፍቕሪ ደልዮ። ንዓባይ ወይ ንዓባይ ዝሓለፈ እንዶ ዘክሮ። ንዓባይ ወይ ንዓባይ ዝቖረረ እምበር ዝመቖደ ፍቕሪ ደልዮ። ልማዳ በራይ ትስኣና። ኣይ ሰሙን ኣይ ወርሒ ብሳለስቲ እንዴ ወዲቐልካ ምሕማም፣ ፍቕረይ ገና ከሎ መስራሕሱ፣ ታይ ከገዲፍካለይ ንፈውሱ፣ ታይ ከገዲፍካለይ ንፈውሱ። ኣሎ ዶ ዝጣበቕ ንፍቕሪ፣ ፋይሉ ከፊቱ ዘጽማር፣ መናረዝን ሚዛኑ ፍቕሪ፣ መምዩ ዝፈርደና ዳናይ፣ መምዩ ዝፈርደና ሸምጋሊ። ኣይ ሰሙን ኣይ ወርሒ ብሳልስቲ እንዴ ወዲቐልካ ምሕማም፣ ፍቕረይ ገና ከሎ መስራሕሱ፣ ታይ ከገዲፍካለይ ንፈውሱ፣ ታይ ከገዲፍካለይ ንፈውሱ። ኣሎ ዶ ዝጣበቕ ንፍቕሪ፣ ፋይሉ ከፊቱ ዘጻሪ፣ መናረዝን ሚዛኑ ፍቕሪ፣ መምዩ ዝፈርደና ዳናይ፣ መምዩ ዝፈርደና ሸምጋሊ። ኣይ ሰሙን ኣይ ወርሒ ብሳልስቲ እንዴ ወዲቐልካ ምሕማም፣ ፍቕረይ ገና ከሎ መስራሕሱ፣ ታይ ከገዲፍካለይ ንፈውሱ፣ ታይ ከገዲፍካለይ ንፈውሱ። ኣሎ ዶ ዝጣበቕ ንፍቕሪ፣ ፋይሉ ከፊቱ ዘጻሪ፣ መናረዝን ሚዛኑ ፍቕሪ፣ መምዩ ዝፈርደና ዳናይ፣ መምዩ ዝፈርደና ሸምጋሊ። ሕራይ እምበኣርከስ ኣብሰራ ዝስዕብ መደብና ምስ ፖሊስ ከተማ ዙሪኽ ዝተገብረ ቃለ መጠየቕ እዩ። ቅድሚ ኣብኡ ምስጋርና ግን ንስኽን ፍራው ራሞና ቡለርን ኣብ ቤት ጽሕፈት ፖሊስ ኬድክን ነዚ ቃለ መጠየቕ እዚ ክትገብራሉ ዘበገሰክን ምኽንያት እንታይ እዩ? እንታይ ዝተራእየ ስለ ዘሎ እዩ? ሕራይ፣ እወ ዓብዱ፣ ከም ዝበልካዮ እቲ ሓሳብ ብቐንዱ፣ ምናልባት ሓደ ግዜ እውን ኣብ ኣኼባ ኮፍ ኢልና ኣብ ንዘራረበሉ ዝነበርና ኩላትና ምስ በዓል ኤሬን ራሞና፣ ሳባ፣ ንስኻ ብሓፈሻ ምስ በዓል ሳምሶም ኣብ ንዛረበሉ ዝነበርና እዋን፣ ብዙሕ ግዜ ኤርትራውያን መንእሰያት ብፍላይ ምስ ፖሊስ ብዙሕ ግዜ ጸገማት የጋጥሞም እዩ። ሕጂ እንታይ እቲ ጸገማት ዘጋጥሞም? ፖሊስ ኣብ ዝኾነ እዋን ክሓተሉ ኣብ ዝመጸ እዋን፣ ንሳቶም ከኣ ስለምንታይ ንዓይ ሓቲትኒ ዝብል ጉዳይ ይለዓል። ስለምንታይ ንዓይ ንበይነይ ሓተኒ? ብዙሕ ሰብ ኣሎ እንድዩ ኣብዚ፣ ኣነ ንበይነይ ስለምንታይ ይሕተት? ዝብል ቅሬታታት ኣለዎም ኩሉ ግዜ። ሕጂ ንሕና ስለምንታይ እዮም ፖሊስ ሃንደበት ኮንትሮል ዝገብሩ ወይ ከዓ ምቁፅፃር ዝገብሩ? ኣብ ዙግ ክኸውን ይኽእል፣ ኣብ ትሬን፣ ኣብ ባንሆፍ ክኸውን ይኽእል፣ መፂኦም ሃንደበት ስለምንታይ እዮም ዝሓቱ ዝብል ርድኢት ኣብቲ ሕብረተሰብና ኣገዳሲ ስለ ዝኾነ፣ ነዚ ከም ሓደ ነጥቢ ኣልዒልና፣ ፖሊስ ከ ብሕብሪ ቆርበት ስቕ ኢሉ ክሓትት ይኽእል ድዩ? ምስ ተሓተተ ከ ሰብ እንታይ እዩ ክገብር ዘለዎ? ክካታዕ ይኽእል ድዩ? ኣነ መፂኡ እንተ ደኣ ሓደ ሰብ ወይ ከዓ ንዓኻ መፂኡ ኣነ ፖሊስ ኮይነ ንዓኻ ወረቐትካ ርእየኒ ወይ ታሴራኻ ሃበኒ እንድሕር ኢለካ፣ ብቐጥታ እንተ ደኣ ታሴራኻ ሂብካኒ፣ ኣነ ንስኻን ዘዋጥጥ ዋላ ሓንቲ የብልናን። እንድሕር ሓቲትካኒ ኸ ስለምንታይ ንዓይ ትሓትኒ ኣለኺ እንድሕር ኢልካኒ፣ ክሓተካ ስለ ዝግብኣኒ ስለምንታይ ትሓተኒ? ሽዑ እንታይ ክመጽእ እዩ? ምውጣጥ ክመጽእ እዩ። ሽዑ ናብ እንዳ ፖሊስ ምኻድ ክመጽእ እዩ። ድሕሪኡ ካብ ብዙሕ ነገራት ትበኩር፣ ዘይተደልየ ነገራት ከዓ ይመጽእ ማለት እዩ። ካልእ ምናልባት ከም ምስኡ ከም ተወሳኺ ዘስተውዓልናሉ ነገር እንታይ እዩ? ብዙሕ ግዜ ዋላ ኮንትሮል ኣለዎ ኣብ ትሬን ኣብ ዝመጽሉ እዋን እቲ ኮንትሮሎ ክኣቱ እንተ ደኣ ርኢኻዮ ኣብታ ትሬን፣ ብቐጥታ ክንዲ ነታ ኮንትሮሎ ቅድሚ ምምጻኣ ወይ ቅድሚ ምምጽኡ እታ ትኬትካ ሒዝካያ ቀሪብካያ ክንዲ ትጸንሕ፣ ስጋብ ዝመጹ ሱቕ ኢልካ ትጸንሕ። ኣብ ልዕሌኻ ጠጠው ኢሎም ክሓቱኻ ከለዉ ሽዑ ካብ ቦርሳኻ፣ ካብ ፖርቶሚኔኻ ከተውጽእ ገለመለ ብዙሕ ግዜ ትወስድ። ንኣብነት ሓደ እዋን እንታይ ልዕል ኢልና፣ ሓደ ኮንትሮሎ ክኣትዉ ከለዉ ርእይዎም እዩ። ኣጋጣሚ ሕጂ ብዙሕ ሰልዲ ኣብ ቦርስኡ ነይርዎ። ሽዑ ደሞዝ ተዋሂቡ ክኸውን ይኽእል፣ ወይ ካብ ሰብ ዝተለቅሖ ክኸውን ይኽእል፣ ወይ ገለ ጉዳይ ነይርዎ ክኸውን ይኽእል። እሱ ጥራሕ እዩ ክፈልጦ ዝኽእል። ግን ስጋብ ዝመጹ እቶም ኮንትሮሎ ክንድታ ትኬቱ ኣውጺኡ ቀሪብዋ ዝጸንሕ፣ ኣብ ልዕሊኡ መጺኦም ጠጠው ምስ በሉ፣ ትኬቱ ካብ ፖርቶሚኒኡ ከውጽእ እቶም ኮንትሮሎ ነቲ ሰልዲ ርእዮሞ። ስለምንታይ ክንድዚ ሰልዲ ሒዙ፣ ናበይ ይወስዶ ኣሎ፣ ካበይ ኣምጺእዎ፣ ገለ ዝብል ሕቶታት ኣብዚ ዓዲ ኸኣ ንሓድሕዱ እንዳተኣሳሰረ ስለ ዝኸይድ ፖሊስ ጸዊዖም። ፖሊስ መጺኡ ሓቲትዎ፣ ካበይ ኣምጻኻዮ እቲ ሰልዲ፣ ካብ ሰብ ተለቂሐዮ፣ ከምዚ እዩ፣ ኣይናተይን እዩ፣ ገለ ብዙሕ ወጠጥ መጺኡ ማለት እዩ። እታ ዝቐለለት ነገር እንታይ እያ ነይራ ሕጂ ነዚ ሰብ እዚ? እታ ትኬቱ ቀሪብዋ ምጽናሕ። ድሕሪኡ ፖርቶሚኒኡ ከፊቱ ዝርእየሉ ሰብ የብሉን። ከምዚኦም ዓይነት ነገራት ምስ ተላዕሉ ኢና ኣፍልጦና ብዛዕባ ስለምንታይ ፖሊስ ምቁጽጻር ገብር፣ ናትና ተራ ከ እንታይ ክኸውን ዘለዎ፣ ክንካታዕ ክንመላለስ ምስ ፖሊስ ዝግብኣና ድዩ፣ ነብስና ክንከላኸል ከ እንታይ ኢና ክንገብር ዘለና፣ ዝኾነ ነገራት ምስ ዘጋጥም ከ ከመይ ዓይነት ግብረ መልሲ ኢና ክነርኢ ዘለና፣ ንፖሊስ ክንሕብር ከለና ከ እንታይ ዓይነት ጉዳያት ናባና ክመጽእ ክእል ዝብሉ ጉዳያት ክንሓትት ስለ ዘለና ኢና ከይድና ምስ ፖሊስ ክንዘራረብ ክኢልና። ኣብኡ ምስ ራሞና ኣብ ንዕለሉ ዝነበርና ጉዳይ እንታይ መጺኡ? ንኣብነት ደቂ ኣንስትዮ ፖሊስ ክሓታ እንከለዋን ደቂ ተባዕትዮ ክሓቱ እንከለውን ዘሎ ግብረ መልሲ በበይኑ እዩ ኢሉ። ምኽንያቱ ነተን ደቂ ኣንስትዮ ናይ ምንዓቕ ዓይነት ምልክታት የርእይወን እሞ እቲ ፖሊስ ምስ መጸ ሽዑ እቲ ወዲ ተባዕታይ፣ እዚ ሕጂ ንኤርትራውያን ጥራሕ ዘይኮነ ኩሉ እቲ ከምኡ ዓይነት መረዳእታ ዘለዎ። ስለዚ ደቂ ተባዕትዮ ይኹኑ ደቂ ኣንስትዮ ይኹኑ ፖሊስ ኩሉ ሓደ ዓይነት እዩ። ሕብሪ ቆርበት ብዘየገድስ፣ ጓል ትሕተትካ ወዲ ይሕተትካ ብዘየገድስ እቲ ዝግብኣካ ክትገብር ከም ዘለካ ካብዚታት ብምንቃል እዩ ነቲ ቃለ መጠይቕ ጌርናሉ። እወ፣ ብመሰረቱ ስለምንታይ ንዓይ ሓቲትካኒ፣ ስለምንታይ ንኽስቶ ዝብል ወይ ንጎነይ ዘሎ ዝብል ሕቶ ከም ሕቶ ክቐርብ ቅቡል ኣይኮነን። ኣብ ዝኸድካዮ ዓዲ፣ ኣብ ሃገርና ዋላ እንተኾነ፣ እታ ትሕተታ ዘለኻ ንስኻ ኢኻ፣ ንስኻ ኢኻ ክትምልስ ዘለካ። ተሓቲትካዮ ዘለኻ። እቲ ኣገባብ ኣተሓታትታ ክፈላለ ይኽእል እዩ። እዚ ንቡር እዩ፣ ክንቅበሎ ኣለና። ኣብ ዘይ ሃገርና ኢና ዘለና፣ ስደተኛታት ኢና። ግን ምስ ተሓተትካ፣ እታ ቀዳመይቲ ክትገብራ ዘለካ ምምላስ ጥራሕ እዩ። ምናልባት ሓይሊ ክጥቀም እንተፈቲኑ፣ ብዘይ ኣገባብ እንተሓቲትካ፣ እንተጸሪፉካ፣ ኣብ ከምዚታት ክትሓቶ ትኽእል ኢኻ። ግን መንነትካ ዝገልጽ ሓበሬታ ሃበኒ ክብለካ እንከሎ፣ እንተልይካ ምሃብ ጥራሕ እያ እታ ዝበለጸት። ካልእ፣ እዚ ናይ ገንዘብ ኣብ ጅባኻ ሒዝካ ምኻድ፣ ከም ልምዲ ንሕና ብዙሕ ኣብ ሃገርና እውን ስለ ዘይንፈልጦ፣ ብካርዲ ይኹን ብባንክ ምዝውዋር ኣይንኽእልን ኢና። ስለዚ ናትና ይኹን ናይ ሰብ ይኹን ናይ ኣብጽሓለይ ይኹን ኣብ ጅባና ንሕዞ። እዚ ኸኣ ካልእ ሕቶ እዩ ዘምጽእ። ምኽንያቱ ኣብዚ ሃገር፣ ኣብ ምሉእ ኤውሮጳ፣ ዋላ ኣብ ምዕራባዊ ሃገራት፣ እዚ ዘይሕጋዊ ንግዲ ብፍላይ ምስ ሓሺሽን ምስ ካልእን ዝተኣሳሰር ስለ ዘሎ፣ ዝኾነ ጥረ ገንዘብ ኣብ ጅባኻ ክርኢ እንከሎ ኣብ ከምኡ ኢኻ ትጥርጠር። ሕቶ እዩ ዝመጸካ፣ እወ፣ እወ። እወ፣ መን እዩ እዚ ሰብ እዚ? እንታይ እዩ ኸ ዝሰርሕ? እዚ ገንዘብ እዚ ስለምንታይ ኣብ ጅብኡ ሒዝዎ ዘውር? ከም ሕቶ ዘምጽኦ እንታይ እዩ? ሕጋዊ ነይሩ እንተዝኸውን ከም ኩሉ ሰብ ባንክ ምተጠቐመ። ሕጋዊ እንተዝኸውን ከም ኩሉ ሰብ ካርዲ ሒዙ ምኸደ። ስለዚ ዘይሕጋዊ እዩ ማለት እዩ ዝብል ሕቶ እዩ ዘልዕል። ንኸጻርዩ ይወስዱ እዮም። ንኣብነት ኣነ ዝፈልጦ ሰብ፣ ቅድሚ 2 ዓመት ኣቢሉ ይኸውን፣ ገንዘብ ከምዚ ዝተባሃልናዮ ናይ ሰብ እዩ፣ ካብ ሰብ ናብ ሰብ የብጽሖ ነይሩ። እቲ ሰብ ካልኣይ እንደገና ናብ ሳልሳይ ከብጽሖ እዩ እቲ መደብ። ሃንደበት ኣብ መዋፈሪ ትሬን ሓቲቶሞ። ሕጂ ክሓትዎ እንከለዉ፣ "መን ኢኻ እስኻ? ኣበይ ትኸይድ ኣለኻ?" ጥራሕ እዮም ኢሎም ፈለማ። "ኣነ ክስቶ እየ፣ ኣብ ክስቶ ከይድ ኣለኹ" ኢልዎም። ክፍትሽዎ ድዮም፣ ክፍንዎ ድዮም ዝፈልጦ የብሉን። ታሴራ ከ ኣለዎ። "እሞ ክንፍትሸካ ንደሊ ኣለና" ኢሎም ፈቲሾሞ። ኣጋጣሚ ምስኡ ጸሊም ሰብ ነይሩ። ማለት ንሕና ሕጂ፣ ኢንፋክት ጸለምቲ ኢና፣ ኣፍሪቃውያን ኢና፣ ግን ሕብሪ ቆርበትና ካብቶም ጸለምቲ ዝበሃሉ ብሩህ እዩ። ምናልባት ነቲ ምስኡ ዝነበረ ሰብ ጠርጢሮም ክኾኑ ይኽእሉ፣ ምናልባት ንኽልቲኦም ጠርጢሮሞም ክኾኑ ይኽእሉ፣ ዝኾነ ሓበሬታ ዝተዋህቦም ነይሩ ክኸውን ይኽእል። ሓቲቶሞም፣ ምስ ሓተትዎም ኣርእዮሞም፣ ክንፍትሽ ኢና ምስ በልዎም ተፈቲሹ፣ ገንዘብ ኣጽኒሑ፣ ልዕሊ 2000። "ኣበይ ትወስዶ ኣለኻ?" ቀጥታ ናብ መን እዮም ከይዶም? ንሱ ምናልባት ከምኡ ጥርጣሬታት ነይርዎ እንተዝኸውን ኣይምነገረን፣ ግን ኖርማል ሓቲቶሞ ከም ቀሊል ነገር ይርእይዎ። ኣብ ክስቶ ከይዳ ኣለኹ፣ ንኣብነት ኣብ ኣብሰራ ከይዳ ኣለኹ ኢሉ ቀጥታ ናብ ኣብሰራ እዮም ከይዶም። ናብቲ ዝተሓበረ ሰብ እዮም ከይዶም። ንኽልቲኦም ሒዞሞ። ሽዑ እሱ ናቱ እዩ ስለ ዝበለ ንዕኡ ነፃ ለቒቖሞ። ነቲ ተቐባሊ ዝነበረ ግን ናብ ፖሊስ ወሲዶሞ፣ ብዙሕ ተመርሚሩ፣ ናይ መን እዩ እቲ ገንዘብ፣ ኣበይ ይኸይድ ነይሩ፣ ንሱ እውን ዋላ ክሕብር እንተደለየ ምስ ሓበረ እውን ኣይተቐበልዎን። መወዳእትኡ ክልተ መቕፃዕቲ እዩ ተቐፂዑ። ሓደ ወረቐት ኣይነበሮን ንባዕሉ፣ ገና ወረቐት ዘይወሰደ ሰብ እዩ። ስለዚ ወረቐት ዘይብልካ እዚ ኩሉ ገንዘብ ክትቅበሎ ኣይግባእካን እዩ ተባሂሉ ተቐፂዑ። ካልኣይ መቕፃዕቲ እንታይ ምዃኑ ብልክዕ ኣይፈልጥን፣ ግን እቲ ሓደ ብገንዘብ ክኸፍሎ፣ እቲ ካልእ ከዓ ዓቕሚ የብለይን ስለ ዝበለ ን60 ሰዓታት ብነፃ ክሰርሕ ተፈሪድዎ። ስለዚ ብግርህናና ንገብሮ ጌጋታት ኣሎ። ከምዚ ዝበልክዮ ልምዲ ስለ ዘይብልና ኣብ ጅባና ሒዝና ክንከይድ ንኽእል ኢና። ምናልባት እውን ስራሕ ስለ ዘይብልና እቲ ዘዋህለልናዮ ገንዘብ ሰብ ክፈልጠልና ኣይንደልን ኢና። ብፍላይ እቶም ሶሻል ኣሲስታንት ናትና ግን ኣብ ጅባና ሒዝናዮ ክንዘውር የብልናን። መወዳእትኡ ተጎዳእቲ ንሕና ኢና። ስለዚ እዚ ዝበሃል ዘሎ ሓቂ እዩ። ካልእ ከዓ ምስ ናይ ደቂ ኣንስትዮን ደቂ ተባዕትዮን ኣተኣሳሲርና ንብሎ፣ ኣብ ባህልና እውን ከምኡ እንድዩ። ፖሊስ ኮይና ምስ መጻእትካ ብዙሕ ኣይትቕበላን ኢኻ፣ ግን ኣብ ብዓይኒ ሕጊ ኩሉ ማዕረ እዩ። ስለዚ ጓል ኣንስተይቲ ትኹን ወዲ ተባዕታይ ይኹን ከም ቅቡል ወሲድናዮ፣ ነታ ዝተሓተተትና ምምላስ ጥራሕ እያ እታ ተዋጽኣና። ንሳ እያ ኸኣ እታ ሓቂ። እወ፣ እቲ ዝገበርናዮ ቃለ መጠየቅ ምስ ራሞና እውን ከይድካ ባዕልኻ ኣብ ገዛ ተርጒምካ ኣቕሪብካዮ ስለ ዘለኻ፣ እዚ ክንገልጾ ዝጸናሕና ንሳቶም መብርሂ ገይሮምሉ ኣለዉ፣ ጽቡቕ ገይሮም። ዝያዳ እቲ ኣብኡ ኢሎሞ ዘለዉ ኸኣ ንሰማዕትና ክነካፍሎም። ክቡራት ሰማዕትና፣ ዝስዕብ ድማ መደብ ዕዱም ሬድዮ ብርሃን እዩ። ኣባልና ኣብሰራ ተወልደን ካብ ቤት ጽሕፈት ኣኦዘት ፍራው ራሞና ቡለርን ናብ ቤት ጽሕፈት ፖሊስ ከተማ ዙሪኽ ብምምራሕ ንሰማዕትና ኣገዳሲ ሓበሬታ ሒዘን መጺአን ኣለዋ። ሰናይ ምክትታል እናተመነና ምስ ኣባላት ቤት ጽሕፈት ምክልኻል ገበን ዝገበረኦ ቃለ መሕተት ክነቕርበልኩም። ካብ ቤት ጽሕፈት ምክልኻል ገበን ከተማ ዙሪክ ሄር ክላውዲዮ ሻርሊን ከምኡውን ሄር ፊሊፕ ሽሊፕፈርን ንንጥፈታት ፖሊስ ዝምልከት ቃለ መሕተት ክትገብሩ ንዝሃብኩምና ዕድል ብሽም ሰማዕቲ ሬድዮ ብርሃን እናመስገና፣ ፈለማ ንንጥፈታትኩም ዝምልከት ሓፈሻዊ መብርሂ ክትቡና ብትሕትና ንሓትት። Also die Aufgabe der Polizei in der Schweiz und auch in der Stadt Zürich ist es, die Grundrechte der Menschen zu schützen. Bei der Stadtpolizei Zürich natürlich die Bevölkerung der Stadt Zürich. Und es geht auch darum, dass die Stadtpolizei Verbrechen, Vergehen und Übertretungen verhindert und wenn diese schon passiert sind, diese zu verfolgen. Das heißt, wir sorgen in der Stadt Zürich dafür, dass die Gesetze beachtet werden und dass die Sicherheit für Personen und das Eigentum von jeder Person geschützt wird. Ja, und wichtig ist hier auch zu sagen, dass die Polizei für alle Menschen da ist, und zwar 24 Stunden. Und dass, wenn man die Polizei braucht oder die Polizei anruft, dass das kostenlos ist. Also das kostet nichts, man muss nichts bezahlen, wenn man die Polizei ruft. ንጥፈታት ፖሊስ ሃገረ ስዊስ ብሓፈሻ፣ ከተማ ዙሪክ ድማ ብፍላይ፣ መሰረታዊ መሰላት ወዲ ሰብ ምኽባር እዩ። ፖሊስ ከተማ ዙሪክ ከኣ ንነበርቲ እዛ ከተማ ገበን ኣብ ምክልኻል እንተጋጢሙ ከኣ ኣብ ምክትታል የገልግል። እዚ ማለት ሕጊ ኣብ ምኽባርን ውልቃዊ ንብረትን መሰልን ደቂ ሰባት ኣብ ምሕላውን ይነጥፍ። እቲ ወሳንን ኣገዳስን ንኹሉ ሰብ ብማዕረ ን24 ሰዓታት ምግልጋል እዩ። ዝኾነ ሰብ ኣገልግሎት ፖሊስ ኣብ ዝደልየሉ ሰዓት ኣብ ቁጽሪ 117 ብነጻ ክድውልን ክሕብርን ይኽእል እዩ። ሰማዕትናን ተኸታተልትናን ኤርትራውያን ስደተኛታት እዮም። ስለዚ እኹል መረዳእታ ንኽህልዎም ፖሊስ ኣብ ምቁጽጻር ሰባት ኣብ ዝዋፈርሉ ብኽልቲኡ ሸነኽ ክግበር ዝግብኦ እንታይ እዩ? ምስ ፖሊስ ምምልላስከ ይከኣል ድዩ? Allgemein zum Thema Personenkontrollen. Das ist ein Mittel, das die Polizei häufig anwendet. Personenkontrollen gehören zu den Routineaufgaben der Polizei. Und ganz wichtig ist zu sagen, dass alle Personen, egal ob von welcher Herkunft, von welcher Hautfarbe, alle Personen werden bei Personenkontrollen gleich behandelt. Ja, wichtig ist auch, dass Personenkontrollen ausgeschrieben sind, also wenn Personen gesucht werden, wenn etwas passiert ist, also die polizeiliche Lage, wenn eine Sache passiert ist oder wenn eine Bedrohung vorhanden ist, eine aktuelle, dann eine konkrete Situation, zum Beispiel eine Großveranstaltung, eine Demonstration, dann gibt es den Punkt des Verhaltens oder des Erscheinungsbildes einer Person. Hier spricht man von der Abweichung der Norm. Wenn eine Person irgendwo gesichtet wird, die von der Norm abweicht von dieser Veranstaltung. ብጥቕሉሉ፣ ምቁጽጻር ሰባት ካብቲ ቀንድን ልሙድን መዓልታዊ ዕማማት ፖሊስ እዩ። መበቆሉን ሕብሪ ቆርበቱን ብዘየገድስ ከኣ ማዕረ ኣተሓሕዛ ኣለዎ። ብርግጽ፣ ምቁጽጻር ሰባት ክበሃል እንከሎ ምኽንያት ክህልዎ ይግባእ። ሓሙሽተ መበገሲ ነጥብታት ክጠቅስ። ሓደ ዝድለ ሰብ ምስ ዝህሉ፣ ሓደ ነገር ምስ ዘጋጥም፣ ማለት ኣስጋኢ ኩነታት ወይ ሓደገኛ ኩነታት ምስ ዝህሉ፣ ዓበይቲ ፍጻሜታት ምስ ዝህልዉ፣ ከም ኣብነት ሰላማዊ ሰልፍታት ወይ ኣድማታት፣ ሓደ ኣስጋእን ሓደገኛን ምንቅስቓስ ዘርኢ ሰብ ምስ ዘጋጥም፣ ማለት ዘይልሙድ ጠባይ ምስ ዘርኢ። ኣብ ግዜ ምቁጽጻር ሰባት፣ ብፍላይ ብወገን ኤርትራውያን ዝቐርብ ጥርዓን ኣሎ። ስለምንታይ ኣነ ንበይነይ ይሕተት? ስለምንታይ እዚ ኣብ ጎነይ ዘሎ ዘይሕተት? ፍሉይ ቆርበት ስለ ዘለኒ ድዩ? ዝብል ሕቶ የልዕሉ። ኣብ ፍሉያት ሰባት ኣተኩሮ ይግበር ድዩ? መጀመርያ፣ ብሰንኪ ሕብሪ ቆርበት ኣድልዎ ከም ዘይግበር ከረጋግጽ እፈቱ። ከምቲ ኣቐዲመ ዝሓበርክዎ፣ ሓደ ተደላዪ ሰብ እንተሃልዩ፣ ንዕኡ ዝምልከት ዝወሃብ ሓበሬታ ኣሎ። ኣከዳድንኡ፣ ኣካይድኡ፣ ሕብሪ ቆርበቱ፣ ቁመቱን ምስሊ ኣካላቱን ወዘተ። ኣብቲ ዝተዋህቦ ሓበሬታ ብምምርኳስ ከኣ ፖሊስ ምቁጽጻር ይገብር። ብቑዕ ፖሊስ ዝበሃል ኣብ ቀዋምን ሓውሲ ቀዋምን ምልክታት ክምርኮስ ኣለዎ። ንኣብነት፣ ቅርጺ ኣካላት፣ ሕብሪ ቆርበት፣ ምስልን ኣቀማቕማ ጸጉርን ወዘተ። ኣከዳድና ኣብ ሓጺር ግዜ ክለዋወጥ ስለ ዝኽእል ብዙሕ ግምት ኣይወሃቦን እዩ። እቲ መበገሲ መቆጻጸሪ ንዝተፈላለየ ምልክታት ኣብ ግምት ዘእተወ ክኸውን ይግባእ። ፖሊስ ነቲ ዝተዋህቦ ሓበሬታ ሒዙ ክቆጻጸር ምስ ዝደሊ፣ መጀመርያ ብትሕትናን ሓላፍነታዊ መንገድን ክሓትት መሰል ኣለዎ። ዝተሓተተ ሰብ ከኣ ብግቡእን ብትሕትናን ንዝተሓተቶ ከማልእ ግዴታ ኣለዎ። ብኽልቲኡ ሸነኽ፣ ብፍላይ ከኣ ተሓታቲ ቅልጡፍን ሓላፍነታውን ግብረ መልሲ ምስ ዝህብ ነገራት ኣይካበዱን እዮም። Also wichtig ist mal grundsätzlich für beide Seiten, dass man sich anständig und mit Respekt gegenübertritt. Das vereinfacht die Personenkontrolle grundsätzlich. Und damit die Personenkontrolle schnell abgeschlossen werden kann, ist die Polizei auch angewiesen darauf, dass man korrekte Angaben macht, dass man mithilft und die Fragen der Polizei beantwortet. Wenn man das einhält, dann wird die Kontrolle ohne Probleme und schnell durchgeführt. ዝተሓተተ ሰብ ክካታዕ መሰል ኣለዎ ዶ? ከከም ኩነታት እዩ። ምቁጽጻር ፖሊስ እቲ ልሙድን መዓልታዊ ንጥፈታትን ምስ ዝኸውን፣ ርጉእ ኩነታት ስለ ዝኾነ፣ እሂን ምህን ክትበሃሃል ትኽእል ኢኻ። እቲ ናይ መቆጻጸሪ ምኽንያት ሓደገኛን ቅልጡፍ ግብረ መልሲ ዘድልዮን ምስ ዝኸውን ግን፣ ብዝተኻእለ መጠን ምትሕብባር የድሊ። ንኣብነት፣ ሓደ ብስሕለት ገበን ፈጺሙ ዘምለጠ ወይ ስሕለት ድዩ ካሊእ ቀታሊ መሳርሒ ተዓጢቑ ሓደጋ ከየውርድ ዘስግእ ሰብ ምስ ዝህሉ፣ ዝገደደ ጉድኣት ከይፈጸመ ኣብ ቁጽጽር ክውዕል ስለ ዘለዎ፣ ፖሊስ ንኽትዕን መብርህን ግዜ የብሉን። ስለዚ፣ እቲ ዝበለጸ ነንዝተሓተትካዮ ብግቡእን ሓላፍነትን ምምላስ ጥራይ እዩ ተመራጺ። ምናልባት ንመንነትካ ዝገልጽ ወረቐት ኣብ እትሕተተሉ፣ ነቲ ቀንዲ ወረቐትካ ወይ ታሴራኻ ከተርኢ ግድን ድዩ? Man ist verpflichtet, korrekte Angaben gegenüber der Polizei zu machen bezüglich seiner Personalien. Es gibt keine Pflicht, einen Originalausweis dabei zu haben. Man muss aber oder man ist verpflichtet, seine Personalien der Polizei anzugeben. Und wenn man einen Originalausweis oder ein Originaldokument dabei hat, dann hilft das natürlich der Polizei, diese Personalien so rasch wie möglich abzuklären. Wenn das nicht möglich ist, weil die nicht mehr gut leserlich ist zum Beispiel, wenn es nicht möglich ist, diese Personalien dann direkt vor Ort abzuklären, dann kann es sein, dass man mit auf den Polizeiposten gehen muss. Und dort werden dann weitere Abklärungen getätigt. Aber es gibt keine gesetzliche Grundlage, dass man einen Originalausweis dabei haben muss. Aber es hilft. ፖሊስ ኣብ ዝሓተሉ ብዝተኻእለ መጠን ንመንነትካ ዝገልጽ ቀንዲ ወረቐት ማለት ኦሪጂናል ምሃብ ንስራሕ ፖሊስ የቃልሎ እዩ። ንሱ እንተዘይተኻኢሉ ድማ ንጹር ሓበሬታ ዘለዎ ቅዳሕ ክህልወካ ኣለዎ። እቲ ዝሓዝካዮ ወረቐት ገለ ጉድለት እንተሃልይዎ ወይ ከኣ ዘይብልካ እንተኾይንካ ግን ንምጽራይ ኣብ ቤት ጽሕፈት ፖሊስ ክትከይድ ትግደድ። ምስ ኤርትራውያን ዘለኩም ተመክሮ እንታይ ይመስል? እንታይ የጋጥመኩም? ከምቲ ዝመስለኒ ኣብ ኤርትራ ፖሊስ ገለ ነገር ምስ ኣጋጠመ እዮም ዝሓቱኻ። ብዝሰማዕክዎ ገለ ነገር ምስ ኣጋጠመ እዮም ዝመጹ። ኣብዚ ግን ዝኾነ ዘስግእ ነገር ምስ ዘጋጥም ወይ ንኸየጋጥም ምስ ትሰግእ ብዘይ ምምታእ ንፖሊስ ምሕባር ፍርሂ ኣይኮነን፣ እኳ ደኣ ክተባባዕ ዝግብኦ እዩ። ፖሊስ ከኣ ነገራት ንምጽራይን ፍጻሜታት ቅድሚ ምግጣሞም ንምክልኻል ዘድሊ ሓበሬታ ምእካብ ኣካል መዓልታዊ ንጥፈት እዩ። ኣካቢድካ ምርኣይ ኣየድልን እዩ። ከምቲ ኣቐዲምና ዝበልናዮ ኸኣ ንፖሊስ ክትሕብር ብቁጽሪ 117 ምድዋል ብነጻ እዩ። ስለ ዝሓበርካ ዝመጽኣካ ሳዕቤን እውን የለን። ንስኻ ኣካልቲ ሽግር እንተዘይኮንካ ሽምካ ክትሕብር እውን ግድን ኣይኮነን። እንተኾነ እቲ ዝተዓዘብካዮ ስግኣት እንታይ ምዃኑን ኣድራሽኡን ክሕበር ኣለዎ። ፖሊስ ክሳብ ዝመጹ ክትጽበ እውን ኣይትግደድን ኢኻ። ርግጽ እዩ ንዝተዓዘብካዮ ብኣካል ምሕባርን ምስ ፖሊስ ምትሕብባርን ንንጥፈታት ፖሊስ የቃልሎ እዩ። ኣብዚ ክዝንጋዕ ዘይብሉ ዲሞክራሲያዊ መሰረታዊ መሰላትና ክንሕሉ ነፍሲ ወከፍና ሓላፍነት ክስምዖ ኣለዎ። ኣስጋእቲ ነገራት ወይ ከባቢ ዝህውኹን ዝዘርጉን ከየጋጥሙ ንምክልኻሎም ነፍሲ ወከፍ ነባሪ ዝከኣሎ ክገብር ኣለዎ። ኣሰራርሓ ፖሊስ ብሃገራዊ መንግስቲ ዝተደንገገ ሓፈሻዊ ሕግታት እኳ እንተለዎ፣ ኣብተን 26 ካንቶናት ኣብ ገለገለ ስጉምትታት ሓላፍ ዘላፍ ክህልዎ ይኽእል እዩ። እንተኾነ ንመሰረታዊ ዲሞክራሲያዊ መሰላት ደቂ ሰባት ከኽብር ግዴታ ኣለዎ። እቲ ፍልልይ ገበናትን በደላትን ንምክልኻል እትኽተሎ ኣገባባት እዩ። ንኣብነት ኣብ ከተማ ዙሪክ ምስ ማሕበራትን ትካላትን ብምትሕብባር ኣብ ማዕቆብ ስደተኛታት፣ ሃይማኖታዊ ማእከላትን ካልእ ቦታታትን ንሓበራዊ ሰላማዊ ናብራ ዝምልከት ኣስተምህሮ ይወሃብ። ሓፀርቲ ሓበሬታታትን በረርቲ ጽሑፋትን እውን ይዝርጋሕ እዩ። ኣብዚ ክነስምረሉ እንደሊ እንተሃልዩ ኣብ ንጥፈታት ፖሊስ ኩሉ ብማዕረ እዩ ዝርአ። ፖሊስ ስዊስ ደቂ ተባዕትዮን ደቂ ኣንስትዮን ብማዕረ እዮም ዝሰርሑሉ። ስለዚ ጓል ኣንስተይቲ ፖሊስ መዓልታዊ ንጥፈታት ፖሊስ ክተካይድ እንከላ ማዕረቲ ወዲ ተባዕታይ ክትርአን ክትከብርን ኣለዋ። ጾታዊ ማዕርነት ኣብ ኩሉ ክፋል ሕብረተሰብን ስራሕን እዩ ክኽበር ዘለዎ። ፖሊስ ናቱ መሳርሒ ስለ ዘለዎ ምትንኻፉ እውን ፍቁድ ኣይኮነን። ፖሊስ ንሓደ ሰብ ነገራት ንምጽራይ ክሓቶ እንከሎ ተሓታቲ ግቡእ ኣቃውማ ክህልዎ ኣለዎ። እዚ ማለት ኣእዳዉ ኣብ ጅብኡ ክገብሮ የብሉን። ኢዱ እንታይ ሒዙ ከም ዘሎ ምፍላጥ ስለ ዘገድሶ። ቦርስኡ ክፍተሽ ወይ ጅብኡ ክፍተሽ ምስ ዝሕተት እውን ከፍቅድ ኣለዎ። ኣብ ግዜ ምቁጽጻር ብዛዕባ ክግበር ዝግብኦ ሰሚዕና። ሓደ ሰብ ካብ ዝፈልጦ ወይ ዘይፈልጦ ምፍርራህ ወይ ስግኣት ምስ ዘጋጥሞ ብኸመይ እዩ ካብ ነብሱ ክከላኸል? እንታይ ከ ክገብር ኣለዎ? Sicher ist, Sie sind dann im Stress in dem Moment, wo Sie in so eine Situation kommen. Sie sind emotional sehr, sehr, sehr gereizt. Wir empfehlen ganz grundsätzlich, Konflikten immer aus dem Weg zu gehen. Wenn Sie die Möglichkeit haben, Fersengeld zu geben, das heißt davonzurennen, dann gehen Sie. Bleiben Sie nicht stehen, setzen Sie sich dem Konflikt nicht aus. Selbstverteidigung ist ein heikles Thema, weil Selbstverteidigung geht nur so weit, als dass man den Angreifer erfolgreich abwehrt. Und dann ist fertig mit der Selbstverteidigung. Wir nehmen das Beispiel mit dem Mann, der einem schlägt. Ich darf nur so weit gehen, als dass ich seinen Schlag abwehre und Distanz zu ihm schaffe. Mehr nicht. Wenn ich dann nachher selber zum Schläger werde, selber schlage, dann bin ich der Angreifer, dann wechselt das Spiel. Und das ist genauso vor dem Gesetz. Also ich habe als selbstverteidigungsübender oder ausübender Mensch die Verantwortung auch über den Angreifer. Wenn ich den nachher schwerer verletze, als dass ich verletzt bin oder überhaupt verletze, dann muss ich Rechenschaft abgeben. Als Polizist genauso wie als Privatperson. Das ist noch wichtig. ልክዕ እዩ፣ ኣብ ከምዚ ዝኣመሰለ ኩነታት ስምዒታዊ ትኸውን ኢኻ። ነፍስኻ እውን ክትቆጻጸር ኣይትኽእልን። ቀሊል ኣይኮነን። እንተኾነ ምኽርና ካብቲ ዘጋጠመካ ወይ ዘንጸላልወካ ስግኣት ምእላይ ጥራይ እዩ ዘዋጽእ። ክትርሕቕ ወይ ክትሃድም እዩ ዘለካ። ብዓይኒ ሕጊ እውን ከምኡ እዩ። እቲ ዘጓነፈካ ስግኣት ክትቆጻጸሮ ምስ ዘይትኽእል እሞ ኣካላዊ ጉድኣት ከስዕበልካ ዝኽእል ምዃኑ እንተገሚትካ ነፍስኻ ክተድሕን ክትርሕቕ ጥራይ እዩ ዘለካ። ንሕና ፖሊስ እውን ከም ተራ ሰብ እዚ ይምልከተና እዩ። ሓደ ዘዕለለኒ እዩ። ንሓደ ብጻዩ ክሳብ 3,000 ገንዘብ ኣለቂሕዎ። ብሎሚ ጽባሕ ድማ ገንዘቡ ኣይመለሰሉን። ብምትላሉ ስለ ዝተቖጥዐ ምስ ዘመዱ ኮይኑ ብኢዱ ክሰሃሎ ሓሲቡ። እዚ ግብረ መልሲ እዚ ብኸመይ ይረአ? Eine wunderbare Reaktion, die ist nämlich strafbar. Man kann dafür angezeigt werden. Das, was da vorliegt mit dem Geld ausleihen und nicht zurückbekommen, das ist eine rein zivilrechtliche Angelegenheit, grundsätzlich in den meisten Fällen. Da geht man vor Gericht und sagt, beweist, dass man dieser Person Geld ausgeliehen hat, geht in den Prozess und dann kann man das zurückfordern. Ob man es bekommt, der Aufwand ist riesig, aber man muss halt wirklich zwei-, drei-, viermal überlegen, bevor man jemandem Geld ausleiht. Aber in dem Moment, wo man entscheidet, dass man jetzt mit einem Schlägertrupp zu der Person geht und dort das Geld zurückholt, das ist ein Angriff, den man da plant. Aus dem resultiert dann in der Regel ein Raufhandel. Man will jemanden zwingen, nötigen, etwas herauszugeben. Das sind einige Offizialdelikte, die die Polizei von Amtes wegen verfolgen muss. Da können wir gar nicht mehr die Augen zudrücken und sagen, na, ist nicht so wild. Da müssen wir handeln. ዘደንጹ ግብረ መልሲ እዩ። እዚ የቕጽዕ እዩ። መጀመርያ ከመስክር እዩ ዘለዎ። ወግዓዊ ክሲ መስሪቱ ብሕጊ ክሓቶ እዩ ዘለዎ እምበር ብኢደ ዋኒኑ ጉልበቱ ከርኢ ኣይፍቀደሉን እዩ። ዝገደደ ሳዕቤን ስለ ዘለዎ። ፖሊስ እውን ብቤት ፍርዲ ምስ ተኣዘዘ እዩ ስጉምቲ ዝወስድ። ኣብ ስዊስ ዝኾነ በደል ተፈጺሙኒ እዩ ዝብል ኣካል ብጠበቓን ቤት ፍርድን ዝተሰነየ ክሲ መስሪቱ ክረትዕ እዩ ዘለዎ። ብመሰረቱ ስነ መጎት ሓይሊ የቕጽዕ እዩ። ንእግረ መንገድና ጉዳይ ምትህርራም ካብ ተላዕለ ብዘለና ዝተፈላለየ ባህላዊ ድሕረ ባይታ ሰብኣይ ንሰበይቱ ዝሃርም የጋጥም እዩ። ሳሕቲ እውን ሰበይቲ ንሰብኣያ እትሃርም ኣላ። እዚ ብሕጊ ዝተኸልከለ እዩ፣ የቕጽዕ እዩ ኸዓ። ከምኡ እውን ንቆልዑት ኣካላዊ መቕጻዕቲ ኣይፍቀድን እዩ። ካሊእ ኣብ መወዳእታ ክነስምረሉ እንደሊ እንተሃልዩ መሓዝ ስሕለት እዩ። ወላ እኳ ብሕጊ ዝተኸልከለ ኣይኹን ስሕለት ሒዝካ ምዛር ግን ሓደገኛ ምዃኑ ክንግንዘብ ይግብኣና። ስለቲ ተገዳስነትኩም እናመስገና ኣብ ዝኾነ እዋን ክበርሃልኩም እትደልይዎ ሕቶታት ወይ ንዓና ዝምልከት ርእይቶታት ምስ ዝህልወኩም ቤት ጽሕፈትና ክፉት እዩ። Vielen Dank für Ihr Interesse. Es waren ein paar spannende Fragen, mit denen wir uns auseinandersetzen durften. Gerne wieder. Und wenn Sie noch etwas über die Kampagne berichten, irgendwann einmal bei einer Gelegenheit, ich lasse Ihnen die Poster da und die Flyer, wenn Sie dazu noch Fragen haben, bin ich auch für Sie da. ካብ ቤት ጽሕፈት ምክልኻል ገበን ከተማ ዙሪክ ሄር ፊሊፕ ሽሊፐርን ሄር ክላውዲዮ ሸርልን ንሕና እውን ሕቶታትና ንምምላስ ብዘርኣኹሞ ቅሩብነትን ፍሕሹው ገጽን ብሽም ሰማዕቲ ሬድዮ ብርሃን ደጊምና ነመስግነኩም። ቁስል በሲለ። ለዋህ መሬት ከሎ ፈልፋሊ ናይ ዓይኒ ይነብር ኣለኹ መሲለ ለማኒ። መዓስ ኮን ክኸውን ገዛይ ድምለሶ ቀደም ዝዓነወ ናብራይ ከጣይሶ። ክረኣየኒ ገዛና መዓልቲ ሰላም ተኺላ፣ ገዛና ሆ ከይጸገብኩላ ወፂላ፣ ገዛና ሆ እንጀራ ማይ ዓዲ ጓና ዓይኒ ህይወት ዓይኒ ጥዕና። ክረኣየኒ ገዛና መዓልቲ ሰላም ተኺላ። ክረኣየኒ ገዛና ከይጸገብኩላ ወፂላ። እንጀራ ማይ ዓዲ ጓና ዓይኒ ህይወት ዓይኒ ጥዕና። ብ97.5 ሜጋሄርዝ ካብ ከተማ ዙሪክ ስዊዘርላንድ ብሬድዮ ሎራ ዝፍኖ መደባት ሬድዮ ብርሃን ኢኹም ትከታተሉ ዘለኹም። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርክንን ዝኸበርኩምን ሰማዕትና፣ መደባትና ካብ ዝፍልም ክሳብ ሕጂ ምሳና ክትህልዉ ተስፋና ልዑል እዩ። ኣብ ሓቀኛ ዛንታ ተመርኪሳ ብዓብዱ መሓመድ ዓንዱ ተደሪሳ ንሓሙሽተ ክፋላት ዝኸደት ሓጻር ልብወለድ ዛንታ ተሓንበብ ሰታዮ ሎሚ ክትዛዘም እያ። ስለዚ ቅድሚ ናብኣ ምባልና እምበኣር ሕጂ ፈለማ ደርፊ ክንጋብዘኩም ኢና። ኣስዒብና ድማ ተሓንበብ ሰታዮ ናባኹም ከነብላ ኢና። ጨው ጨው ኣይትበለኒ በጃኻ፣ ጨው ጨው ኣይትበለኒ በጃኻ፣ ኮኸብ ናምበር ሰብ ዶ ኣጋጢሙና ኣይወሰንኩን ኣነ ሕሰበሉ ንስኻ። ምስሌና እምበር ስለ ሰባት ዶ ሰሪትናዮ ፍቕሪ? መሐጎስ ቀናኣት ንምንታይ ትኹሪ? ሰብ ገይሩሎ ፍቕርና ሰናይ ዘይደለይቲ ክፈላልዩና ሕሱማት ጠመቲ። ሓሪቐን ከለኹ ናይ ፈትወኒ ኢለዮም፣ ናይ ልበይ ናይ ኮነን ንጥያቓይ ዘሎ ብጌጋየ፣ ብጌጋየ ናይ ልበይ ናይ ኮነን ብዘይካኻ ወዲ ወዲ ኮነን ምስክር ንብዓተይ ሓቂ ዝሓቖፈ ናይ ሕልፊ ሓለፋ ክንዲ ሓሙስ ሓደ። ፍቕርና ክስረት ሰባት ዘይነበሩ፣ ፍቕርና ንኽፍንጣሕ ሰባት ክጽንበሩ፣ ሓሰውቲ እዮም መጋገይቲ። ንዓ ንዓ ናብዚ ትላዘብና ሓቂ፣ ትፈትወኒ ዲኻ ከይሓባእኻ ሓንቲ፣ ዘይንስኻ ኣይትምሰል ናብቶም ሓመይቲ። ቻው ቻው ኣይትበለኒ በጃኻ፣ ቻው ቻው ኣይትበለኒ በጃኻ፣ ኮኸብ ናምበር ሰብ ዶ ኣጋጢሙና ኣይወሰንኩን ኣነ ሕሰበሉ ንስኻ። ምስሌና እምበር ስለ ሰባት ዶ ሰሪትናዮ ፍቕሪ? መሐጎስ ቀናኣት ንምንታይ ትኹሪ? ሰብ ገይሩሎ ፍቕርና ሰናይ ዘይደለይቲ ክፈላልዩና ሕሱማት ጠመቲ። ሓሪቐን ከለኹ ናይ ፈትወን ዳግማይ ሰላምታና ተቐበሉ ክቡራትን ክቡራንን ተኸታተልቲ ሬድዮ ብርሃን። ኣብ ዝሓለፈ ራብዓይ ክፋል ልቢ ወለድ ዛንታ ተሓንበቢ ሰታዮ፣ እቲ ወጋሕታ ምስ ኣውቶቡስ ሰታዮ ካብ ኣስመራ ዝተበገሰ ዓንዶም ነታ ከይረኣያ ኣስታት ኣርባዕተ ኣዋርሕ ዘሕለፈ ሊድያ ብኣካል ረኺቡ ብድፍረት ንፍቕራዊ ጠለቡ ክትምልሰሉ ክሓታ እዩ መንቀሊኡ። ተምሃራይ ዩኒቨርሲቲ ምዃኑ ነቲ ኣነ ድኻ መደኽደኽ ሕራይ ትብለኒ ጓል ሄዋን ክትህሉ ይትኽእልን እያ ኢሉ ነፍሰ ምትሓት ዝስምዖ ዝነበረ ቀንጢጡሉ እዩ። እታ ከም ወትሩ ብምጡን ናህሪ ትሕንበብ ዝነበረት ማዕረቲ ንሱ ብሓሳብ ንድሕሪት ተመሊሱ ንናይ ኣዋርሕ ፍጻመታት ኣብ ሓጺር ግዜ ዝገላብጦ ዝነበረ ብዘይምዃና መራሕ መኪና ኣንጻሩ ዝተዓጥቀ ይመስሎ ነይሩ። ስለ ዝኾነ እምበኣር እታ ብዝተፈላለየ ምኽንያታት ካብ ናህራ እትዝሕል ወይ እውን ደው እትብል እንከላ ተቖጢዑ እንከሎ በጃኻ ንኺድ ስራሕ ኸነርክብ ዝብል ዝነበረ። ኣውቶቡስ ሰታዮ ዝበዝሐ ግዜ ዳርጋ ኣብ ሰዓታ እያ ከረን ትበጽሕ። ብእዋኑ ስለ እትብገስ እያ ቅድሚ ኩለን ኣውቶቡሳት ብሎኮ ሓሸላ ዝበጽሐት። እቲ ንሊድያ ክረኽባ ደቓይቕ ጥራይ ተሪፍዎ ዝነበረ ዓንዶም እተይ ብዘይ ዝኾነ ምልክት ከም ዝሰዶ ዝተመልሰ ሕቶ ፍቕሪ ዝሓዘ ደብዳቤኡ ኣብ ቤት ሻሂ ሓረግ ኮፍ ኢሉ ብዛዕባ እቲ ደብዳቤን ተስፋ ዘቑርጽ ኩነታቱን ጓል ሓንሳብ እንተሓቲትካያ ሕራይ ኣይትብለካን እያ፣ ደጋጊምካ ክትሓታ ኣለካ ዝብል ናይ መጸናንዒ ቃላት ዓርኩ ጴጥሮስ እቲ ብሎኮ ሓሸላ ከይበጽሐ ኣብ ሓንጎሉ ብዝኽሪ ዘጋማድሖ ዝነበረ ሓሳባት እዩ። ዩኒቨርሲቲ ዝሕልፍ ነጥቢ ምስ ረኸበ መግለጺ ሓጎሳ ንኹሎም ኣባላት ቤት ጽሕፈት ድላዮም ክእዝዙ ምግባዛ ደጊምካ ሕተታ ንዝብል ሓሳባት ጴጥሮስ ዘራጉድ ስለ ዝኾኖ ንዩኒቨርሲቲ ክኸይድ እንከሎ ንፍቕሩ ኣሐዲሱ ከም ዝብገስ ገይርዎ ነይሩ። ስለ ዝኾነ እምበኣር ቀዳማይ ሰሚስተር ናይ ቀዳማይ ዓመት ትምህርቱ ክዛዝምን ናብታ ኮኸብ ልቡ ዘላቶ ከተማ ኸረን ክሳፈርን ሓደ ዝኾነ። እንሆ ብሎኮ ሓሸላ በጺሑ። ዝስዕብ ከኣ ሓምሻይን ናይ መወዳእታን ክፋል እዩ። ምክትታልኩም ብኽብሪ ንዕድም። ተሓንበቢ ሰታዮ ኣብ ሓቀኛ ዛንታ ዝተመርኮሰ ልቢ ወለድ ዛንታ ሓምሻይን ናይ መወዳእታን ክፋል። ዓንዶም ካብቲ ን90 ኪሎ ሜትር ክጓዓዝ ዘሕለፎ ግዜ፣ እቲ ብፍላንሳ ከተማ ኸረን ኣውቶቡስ ንምፍታሽ ዝነበረ ግዜ ነዊሕዎ። እታ ንክረኽባ 1 ኪሎ ሜትር ጥራይ ርሒቓቶ ዝነበረት ሊድያ፣ ሰዓት 8:25 ኮይኑ ስለ ዝነበረ፣ ኣብ ቤት ጽሕፈት ኣትያ ኣብታ ዝፈልጣ ቦታ ኮፍ ኢላ እንከላ ተራእየቶም። እቲ ላህመም እናበለ ቦርሳታት ዝፍትሽ ዝነበረ ሸያብ ፍላንሳ ዓቕሉ ጽበበሉ። "ወላ ሓንቲ ዝተሰቕላ የለን ኣቦ" ኢልዎ ከይተረድኦም። ፍላንሳ ምኽንያት ይደሊ ከም ዝነበረ ስርሑ ኣቋሪጹ፣ "እንታይ ኢልካ?" ኢልዎ ብቁጥዐ። ዓንዶም ብዝመለቆቶ ቃል ንዝያዳ ምድንጓይ ምኽንያት ብምፍጣሩ ተጣዒሱ እንከሎ፣ "ማለተይሲ ዳርጋ ቀዳማይ ስለ ዝተሰቐልኩስ ብዙሕ ንብረት ክስቀላ ስለ ዘይረኣኹ እየ" በሎ ብናይ ፍርሃት ቃና። እቲ ሸያብ ፍላንሳ፣ "ስራሕኻ ኣይኮነን፣ መስክር ዝበለካ ኸ ወይ ከዓ ዝሓተተካ ኸ የለን፣ ወጣ" በሎም። ዓንዶም እንተተመላሊሱ ግዜ ከጥፍኣሉ ስለ ዝኾነ፣ ጸርፉ ተቐቢሉ ምውሓጥ ጥራይ ከም ዘዋጽኦ ስለ ዝፈለጠ ኣይመለሰን። ክሳብ ፍላንሳ ስርሑ ዝውድእ ኣብ ኣሻ ኮፍ ከም ዝበለ ኣዕለብጥ ነይሩ። ፍላንሳ ስርሑ ወዲኡ ወሪዱ። ሰማያዊ ግርምብያለ ዝገበረ ፎቶሪኖ ሰታዮ ማዕጾ ረጊጡ። ትርግታ ልቢ ዓንዶም ማዕረ ሞተሮ ሰታዮ ከድምፅ ተሰምዖም። ነታ ድሕሪ ደቓይቕ ዝረኽባ ሊድያ ብኣካል ኣብ ቅድሚኣ ጠጠው ምስ በለ፣ ፍቕራዊ ሕቱኡ ከቕርበላ ትብዓት ክረክብ ምዃኑ ከጠራጥሮ ጀሚሩ። ዋ፣ ሎምስ ዝወለደት ትውለድ ሓዲ ይፍልጥኒ ክብላ እየ ኢሉ ፈኪሩ። ኣብ ኣውቶቡስ ከም ዘሎ ረሲዑ ዳርጋ ዓው ኢሉ እዩ ኣብ ምዝራብ በጺሑ። ምሕታት እኳ ክሓታ እየ፣ ሎም ደኣ ተምሃራይ ዩኒቨርሲቲ እንዴ? እምቦ፣ ነፍሰይ ዘትሕተሉ ግዜ እኮ ኣብቂዑ እዩ። እንተኾነ ኣብ ከመይ ኩነታትን በይነይን ክሓታ ክእል? ኣብ ቤት ጽሕፈት ብፍላይ ራሄል እንተሃልያ ዝከኣል ኣይኮነን። ድሕሪ ሰላምታ ሻሂ ክንሰቲ ኢና ኢለ ሒዘያ ወፁ እሞ ገና ኸነዕልል ጸኒሕና ኣብ መንጎ ሽዑ ይድርጉሓላ። በቃ ካልእ ይሳቐዮ ኢሉ ምስ ነብሱ እናተማጎተ ሰታዮ ንገዛ ወረቐት ሓሊፋ ቢንቶ ክትሰግር ኣስተባሃለ። ሓውሱ ብህሩር እናመሰለ ኸዓ፣ "ኣውቲስታ፣ ኣብዚ ኣውርደኒ፣ ኣብዚ ኣውርደኒ፣ ወራጅ ኣሎ፣ ወራጅ" ኢሉ። ብሓሳባት ኣብ ፍቕሪ ሊድያ ይሕንበብ ስለ ዝነበረ ኣይሰምዐን እምበር፣ ካብ ከባቢ ሚዛን ጀሚሮም ዝሓበሩን ክወርዱ ኣብ ማዕጾ ዝተቐረቡን ብዙሓት እዮም ነይሮም። ነታ ተምሃራይ ዩኒቨርሲቲ ዘይተምስሎ እርግ ዝበለት ቦርስኡ ተኸልኪሉ፣ ንሱ እውን ናብ ማዕጾ ቀሪቡ። ሰታዮ ኣብ ኣፍ ደገ ሆቴል ሃና በርሀ ደው ምስ በለት ከኣ ሓውሲ እናተደፋፍአ ወሪዱ። ንዝሓልፉ ቦታ ብምግዳፍ ኣብ መንደቕ ጽግዕ ኢሉ ኣከዳድንኡ ኣመዓራርዩ። ነቲ ኣብ ቁሪ ኣስመራ እኳ ዘይተፈልየ ሽድኡ ንግፍ ንግፍ ኣቢልዎም። ኣተዓጣጥቓ ስሪኡ ኣመዓራርዩ። ኳሌቱ እውን ኣጸባቢቕዎም። እታ ብፍቕራ ትለልዎ ዘላ ሊድያ ከምዛ ኣብ ቅድሚኡ ደው ኢላ ትጥምቶ ዘላ ፍንሕንሕ ብምባል ንቕድሚት ክምርሽ ጀሚሩ። ነታ መሮር ክትሸይጥ ዝወፈረት ወትሩ ኣጋንግሆ ኣብታ ኩርናዕ ኮፍ እትብል ሓጅያ መሮራ ዳርጋ ረጊጽዎ ነይሩ። "ያ ወለድ" ምስ በለቶ ነጢርዋ እምበር ልቡ ተደፊኑ ስለ ዝነበረ ኣዒንቱ ናይ ምርኣይ ስርሖም ከም ዘቋረጹ እዮም። የማነ ጸጋሙ እንታይ ከም ዘሎ ናይ ምስትብሃል ዓቕሚ ተዳኺሙ ንቕድሚት ጥራይ እዩ ዝስጉም። ኣብ ከባቢ ካፍቴርያ ዙላ ምስ በጽሐ ሓደ ነገር ትዝ ኢልዎም። ንዕላል ክጥዕሞ ሻሂ ከስትያ እንተኾይኑ ገንዘብ ከድልዮ እዩ። ኣብ ጅቡኡ ዝነበረ 50 ሳንቲም ጥራይ ብምዃኑ ነታ ሕቶ ፍቕሪ ከቕርበላ ዝሓሰባ ሊድያ ሒዙ ክወፅእ ዝሕሰብ ኣይኮነን። እቲ ተኸልኪልዎ ዝነበረ ቦርሳ እውን ኣብ ቅድሚ ሊድያ ስለ ዘሕፍሮ ኣብ ገለ ከጽንሖ ነይርዎም። ገንዘብ ከለቅሖ ዝኽእል ሓደ ሰብ ጥራይ ነይሩ። መምሃርቱ ዝነበረ ወዲ ወናኒ ድኳን ኣጭረቕትን መሓሪ። መሓሪ በብኡ ኣዝዩ እሙን ስለ ዝነበረ ኣብ ድኳኖም ገባርን ሓዳግን እዩ። ንናብራን ሽግርን ዓንዶም ኣጸቢቑ ስለ ዝተረድኦ ድማ ንዩኒቨርሲቲ ክሓልፍ እንከሎ ሓደ ቅያር ምስ ሰብ ዝሐውሶ ብመልክዕ ልቓሕ ዝሃቦም። ንሱ እቲ ተኸዲንዎ ዝነበረ ካብ ሊድያ እምበር ካብ ካልእ ሰብ ኣይሕፍሮን እዩ። ናብራይ ናብራይ፣ ማንም ሰብ ዕዳይን ትዕድልተይን ዝሽከመለይ የብለይን በሃሊ እዩ ነይሩ። ነቲ ኣቐዲሙ ዝተለቅሖ ስለ ዘይከፈሎ ዳግማይ ልቓሕ ምሕታት ኣሰኪፍዎ። ዋእ፣ መሓሪ እንተዘይተረዲእኒ ደኣ እሞ መን ክርድኣኒ? ንሊድያ ከይጋበዝክዋ ፍጹም፣ ሻሂ ከይጋበዝክዋስ ወይ ከፈልከት። ኣብ እግሩ ወዲቐ ክልምኖ እየ። ንእግረ መገደይ ከኣ ነዚ ቦርሳይ ኣጽንሓለይ ይብሎ ኢሉ ኣብቲ ናብ እንዳ ቤላ ሮባ ዝተኸፍተ ድኳን በዓል መሓሪ ኣምሪሑ። ጽቡቕ ኣጋጣሚ ኮይኑ መሓሪ ምስ ሓደ ሰፋያይ ጥራይ ጸኒሕዎ። እቲ ሰፋያይ እውን ነተን ንሱ ዝተኸድነን ክዳውንቲ ዝሰፈየ ብምንባሩ ተምሃራይ ዩኒቨርሲቲ ምዃኑ ይፈልጦ እዩ። ምዉቕ ሰላምታ ተለዋዊጦም። ብዛዕባ ትምህርትን ናብራን ዩኒቨርሲቲን ሓቲቶምዎም። ብፍርቂ ልቡ እዩ መሊሱሎም። ንሊድያ ክረክብ ምስ ግዜ ይቀዳደም ነይሩ። እሞ ሻሂ ክንብል ኢልዎ መሓሪ። ካብቶም ሻሂ ዘከፋፍሉ ተለኣኣኽቲ ሓደ ክርኢ ንግዳም እናጠመተ። ኣይ ኣይፋለይን መሓሪ ሓወይ፣ ንዓዲ ዝኸይድ ሰብ ክረክብ ቀልጢፈ ክኸይድ ኣለኒ። ዋላ ሓደ ርብዒት እኽሊ ስደዱለይ ክብሎም ናይ ሻሂ ክኾነኒ በሎም። ንለባም ኣምተሉ ዝዓይነቱ ገይርዎም። በቲ ሓደ ወገን ነቲ ንኽዳውንቲ ኢሉ ዘለቅሖ ንኸይሓቶ፣ በቲ ካልእ ወገን ድማ ናይ ሻሂ የድልየኒ ኣሎ ንምባል። ዓንዶማ፣ ሓደ ንስኻ ተቓሊስካ ዝተዓወትካ ረኺብናሲ ንዓኻ ምዃን ክንስእን? ስድራይ ተሸግሮም በጃኻ። ናይ ሻሂ ኣነ ክህበካ እየ ኢሉ ተመዛዚ ካሳ ስሒቡ 10 ብር ሂብዎም። ያኸ ኩሉ ግዜ ንዓኻ ከነሸግር፣ ባእ፣ ፍጹም ኣይከውንን እዩ መሓሪ ኢሉ ናይ ቀልዓለም ኢዱ ግን ንኸይተምልጦ ልኢኽዋ እዩ። ብዝኾነ መጺኤ ከም ዘለኹ ምሕባሮም ጽቡቕ እዩ። ኣውቶቡስ ከይከደት ከርክባ፣ ነዚ ቦርሳ ተመሊሰ ክወስዶ እየ ኢሉ ንተሃዋኹ ምኽንያት ፈጢሩሉ ተመርቀፈ። ኣብ ዝኾነ መናፈሻ ወይ ቤት ሻሂ ንሊድያ ክጋብዘሉ ዘኽእሎ ገንዘብ ብምርካቡ ሓጎስ እኳ እንተተሰምዖ፣ እታ ወትሩ ዓቐብ እትኾኖ ስሪኡ ተፍትሖን ሕቶ ፍቕሪ ሊድያ ኣብ ጎረርኡ ክትሕዞ ጀሚራ። ከተሕፍረካ እያ። ኣይትቕበለካን እያ። ሕጂ እውን መልሲ ትህበካን እያ። ሻሂ ክትሰቲ እውን ፍቓደኛ ኣይክትከውን እያ ዝብል ምጉት ኣብ ሕልንኡ ክገማዳሕ ኣሸጊርዎም። ባዕላ ትፈልጥ። ዝረኸበን ዝቐበጸን ሓደ ይብሉ ክምስሉ። ሕራይ እንተበለት ረጎደ፣ ኣይፋል እንተበለት ከኣ ካብ ኣእምሮይ ኣውጺኤያ ዕርፍ እብል ኢሉ ወሲኑ። ነቲ ዘፈራርሆ ሓሳባት ዳግማይ ከየልዕሎ ምስ ነብሱ ቃል ኣትዩ። ከምዚ ኢሉ ኣብ ባሕሪ ሓሳባት እናሓንበሰ ከይተረድኦ ንነፍሱ ኣብ ኣፍ ደገ ቤት ጽሕፈት ሊድያ ረኺብዋ። እቲ ቤት ጽሕፈት ሰለስተ ክፍልታትን ኮሪደዮን ኣለዎ። ኣብቲ ሓደ ሊድያን ራሄልን፣ ኣብቲ ካልኣይ ሓላፊ፣ ኣብቲ ሳልሳይ ከኣ ቤት መዝገብ እዩ። ንሱ ኣብኡ ኣብ ዝነበረሉ ኣብታ ሊድያን ራሄልን ዝነበርዋ እዩ ነይሩ። ገለ ዝስነድ ምስ ዝህሉ እውን ወይ ካብ ዝተሰነደ ገለ መወከሲ ምስ ዝደሊ ዝተወሰነ ግዜ ኣብ ቤት ጽሕፈት መዝገብ ይሰርሑ ነይሮም። ድሕሪ ክልተ ስጉምቲ ኣብቲ ብቕድሚት ዝርከብ ክፍሊ ሊድያን ራሄልን ኣትዩ። ዓይኑ ኣብ ኮኸብ ልቡ ክዕልብ ባህጊ ነይርዎ። እንተኾነ እታ ብዓይኒ ጥርጣረ ትጥምቶ ዝነበረት ራሄል ጥራይ እያ ጸኒሓቶ። ንሊድያ ደልዩ ከም ዝመጸ ከይትጥርጥሮ ልቡ ጓኒንዩ እንከሎ ምዉቕ ሰላምታ ሂብዋ። ንሱ ብዛዕባ ስራሕ፣ ንሳ ድማ ብዛዕባ ትምህርቲ ተሓታቲቶም። ከምዛ ንሊድያ ደልዩ ዘይመጸ ብዛዕባኣ ኣይሓተተን። ኣብ ቤት መዝገብ እያ ትህሉ ኢሉ ገሚቱ። በሊ ክኸይድ፣ ሰላም ክብለኩም እየ መጽየ። ናፊቕናኩም ያኸ፣ ትናፈቑ ሰባት ኢኹም ኢሉ ሕቑኡ ሂብዋ። ንኹልና ዲኻ ናፊቕካና? ኢላቶ ብሓውሲ ሕጫጨ። ሓደ እግሩ ድሮ ኣብ ማዕጾ በጺሑ ነይሩ። ኣነ ደኣ እንተ ሰሚዑስ ኣይመጸናን ኢለ ነይረ፣ በለቶ ራሄል። ዘረባኣ ንኽምልስ ዕድል ዝህብ ኣይነበረን። እንታይ እቲ ኣነ ዝሰምዖ? ኢሉ ክሓትትን፣ ሊድያ እኮ ተመሪዓ እያ ክትብሎን ሓደ ነይሩ። ምድርን ሰማይን ጸልሚትዎም። ኣብ መን ተመርዕያ? መኣስ ተመርዕያ? ከመይ ኢላ እያ ካብ ሓጺር እዋን መርዓ ገይራ? ክሓታ ዓቕሚ ስኢኑ። እዋ፣ ተመርዕያ እምበር፣ ተመርዕያ ድያ? ፈራይትን ጸጋይትን ይግበራ ከም ዝበለ ትዝ ይብሎም። ድሕሪኡ ንመን ረኺቡ፣ እንታይ ከ ገይሩ ዝዝክሮ የብሉን። ዝንቀሳቐስ ሮበት ተቐይሩ። ንቦርስኡ መኣስን ብኸመይን ከም ዘምጽኦ ኣይዝክሮን። ዳሕራይ መዓልቲ፣ ልክዕ ድሕሪ 24 ሰዓታት፣ ንነፍሱ ኣብታ ነዃላት ዝመልኣ ዓራቱ ረኺብዋ። ካብ ዝነበሮ ድስካለ ኣእምሮ ተበራቢሩ። ዋላ እኳ ፍቕሪ ሊድያ ዘይሃስስ እንተኾነ፣ ንሓድሽ ህይወት ኣሜን ኢሉ ክቕበል ንነፍሱ ኣእሚንዋ። ክቡራት ሰማዕትና፣ ብዓብዱ መሓመድ ዓንዱ ዝተዳለወት፣ ኣብ ሓቀኛ ዛንታ ዝተመርኮሰት፣ ኣብ ሓሙሽተ ክፋላት ዘቕረብናያ ሓጻር ልብ ወለድ ዛንታ ተሓንበቢ ዘታዮ ኣብዚ ተፈጺማ ኣላ። ኣብ ምዝንጋዕን ዝኽርታትን ኣብ ምሕዳስን ኣበርክቶ ገይራ ክትከውን እናተተስፈና፣ ርእይቶታትኩም ክትህቡና ብኽብሪ ንዕድመኩም። ኣኺሉኒ ድዩ ተሪፈ በይነይ? በሪራ ኸይዳ ብነፋሪት ፍቕረይ። ካብ ቅድሚ ዓይነይ ፍልይ ፍልይ ምስ በልኪ፣ ኣይጠዓመንን ናብራይ ኣነስ ትፈኺ። ካብ ቅድሚ ዓይነይ ፍልይ ፍልይ ምስ በልኪ፣ ኣይከኣልክዎን በይነይ ስቓይ ፍቕርኺ። እታ ዓባይ ነፋሪት ዝተሳፈርክላ፣ ጨካን እያ ብሓቂ ርህራሄ ዘይብላ። ፍቕረይ እናበልኩ እንከይፈቐድኩላ፣ ዓይነይ እናነባዕኩ ሰማይ በሪራ። ካብ ትፍለየኒ ክሳዕ ለይቲ ሎሚ፣ ቀትሪ ዘሕለፍናዮ ኩሉ እናተረኣየኒ በይነይ ናብ ጽምዋ ጨኒቑኒ። ካብ ትፈትዎ ሰብ ተፈላሊኻ ኣይጥዕምን እዩ ነንበይንኻ። እጽበ ኣለኹ ኣነስ ብተስፋ ፍቕሪ ክልቴና ኣለዎ ሓለፋ። ጸሓይ ተበረቐት ወርሒ ተደመቐት ዝፈትዎ ዘይብሉስ የብሉን መቐረት። ክኽእሎ ኣይከኣልኩን ብናትኪ ናፍቖት ኣነስ ብጀካኺ የብለይን ህይወት። ካብ ልበይ ዘይጠፍእ ፍቕርኺ ቀሚጠ ኣብ ዘይውጻእ ሰልሚ ሓሳብኪ ዋሒጠ ብናፍቖት ፍቕሪ ልበይ እናሓበጠ ጽቡቕ ኣሎ ብለኒ ውሽጠይ ዘይፈለጠ። እንዳሎ፣ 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 እንዳሎ። ካብ ቅድሚ ዓይነይ ፍልይ ፍልይ ምስ በልኪ ኣይጠዓመንን ናብራይ ኣነስ ድሕረኺ። ካብ ቅድሚ ዓይነይ ፍልይ ፍልይ ምስ በልኪ ኣይከኣልክዎን በይነይ ስቓይ ፍቕርኺ። እቲ ዘሕለፍናዮ ብሓደ ከለና ዝዘርናሉ ቦታ ዓበይቲ ጎደና ብሰሓቕ ጸወታ ነውግሖ ነበርና ድቃስ ከሊኡኒ ዕረፍቲ ሕልና። እታ ናይ መዘከርታ ንእሽቶይ ስእልኺ ደጋጊመ ሪኣ ዘኪረ ንዓኺ መጸናንዒተይ ኮይናላ ድሕረኺ በይነይ ድየ ዝናፍቕ እስኪ ኢኺ። ካብ ትፈትዎ ሰብ ተፈላሊኻ ኣይጥዕምን እዩ ነንበይንኻ። እጽበ ኣለኹ ኣነስ ብተስፋ ፍቕረይ መጺእኪ ልበይ ከዕርፋ። ካብ ልበይ ዘይጠፍእ ፍቕርኺ ቀሚጠ ኣብ ዘይውጻእ ሰልሚ ሓሳብ ተዋሒጠ ብናፍቖት ፍቕሪ ልበይ እናሓበጠ ጽቡቕ ኣሎ ብለኒ ውሽጠይ ዘይፈለጠ። ጸሓይ ተበረቐት ወርሒ ተደመቐት ዝፈትዎ ዘይብሉስ የብሉን መቐረት። ክኽእሎ ኣይከኣልኩን ብናትኪ ናፍቖት ኣነስ ብጀካኺ የብለይን ህይወት። እንዳሎ፣ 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 እንዳሎ። እዛ ዓባይ ነፋሪት ዝተሳፈርክላ ጨካን እያ ብሓቂ ርህራሄ ዘይብላ። ዓይነይ እናነባዕኩስ ሰማይ በሪራ። ዝኾነ እንተኾነ ወበኹሪ ፍቕርኻ ኣይርሳዕን ፍጹም ኣብ ዓለም ከለኻ ምቁር ጉዕዞ ህይወት ዘይከልሞኻ። ኡፍ፣ ተወዲኣ መቸም። ሕጂ ተመሊስና ናብ ስዊስ። ካብታ በታ ዛንታ ንላዕሊሲ በዛ ደርፊ መሊስካ ንድሕሪት መሊስካና ዓብዱ። ተወዲኣ ከም ዘይውዳእ የለን። ተሓንበብ ሰታዮ። ተሓንቢብና፣ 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 ተሓንቢብና። ኣነ ዳርጋ ኣብ ነፍሲ ወከፍ ነታ ዛንታ ዘንብበላ ዝነበርኩ ካብ ዕዳጋ ሓሙስ ካብ ዝብገስ ስጋብ ከረን ዝኣቱ ኣብ መንገዲ እየ ነይረ ክብለካ ክእል እየ። ምኽንያቱ ካብ ዕዳጋ ሓሙስ እኸይድ፣ በቲ ሸል ዕቑባ ሃይለ ብኡ ገይረ ኸይድ፣ ዕዳጋ ሓሙስ ኣቱ፣ ድሓር ተበጊሰ ብበዓል ዓዲ ኣቤቶ እምባደርሆ ገይረ ታሕቲ ይወርድ፣ ዒላ በርዕድ እንዳበልኩ፣ ከምኡ እንዳበልኩ፣ ከምኡ እንዳበልኩ፣ ከምኡ እንዳበልኩ ከረን በጺሐ። ኣብ ነፍሲ ወከፍ እታ ዛንታ ዘንብበላ ዝነበርኩ ግዜ እቲ መንገድታት ኣብ ርእሰይ ኣቐሚጠ እየ ጸኒሐ። እዛ ዛንታ ተወዲኣ ሕጂ። ኣብ ምውዳእ ዝነበረ ግልጠምጠም ደሓን ድሓር ከነዕለሉ ንኽእል ኢና፣ ኣብ ምውዳእ ዝነበረ ንስምዒት ናተይ ማለት እዩ። ሓደ ሓደ እዋን ከምዚ ኣብ ኢድካ ዘሎ ወርቅስ ዳርጋ ጨርቂ ይበሃል እንዲ። ብዙሕ እዋን ኣብነታውያን መንእሰያት፣ ኣብነታውያን ሰባት ኢልና ኢንተርቪው ነግብር ኢና። ዓብዱ ከዓ ምሳና ኣለኻ። ብዙሕ ግዜ ኣብኡ ዝጠመተ ቃለ መጠይቕ ኣግቢርናካ ኣይንፈልጥን፣ ግን ዓብዱ ብዙሕ ሰብ ኢኻ። ማለተይ፣ ንኣብነት ኣብ ቋንቋ እንድሕር መፂና ትግርኛ ትኽእል፣ ብሌን ትኽእል፣ ዓረብ ትኽእል፣ ትግረ ትኽእል፣ ፈረንሳ ትኽእል፣ ዶች ትኽእል፣ ኣምሓርኛ ትኽእል። ሸውዓተ ሸሞንተ ቋንቋታት ኢኻ ትዛረብ ዓብዱ። ሸውዓተ ሸሞንተ ቋንቋ ምዝራብ ማለት ሸውዓተ ሸሞንተ ሰብ ኢኻ ስኻ ማለት እዩ። ሕጂ ንሱ ርእሱ ዝኸኣለ ዓውዲ ስለ ዝኾነ ብዛዕባኡ እውን ካልእ፣ ኣብ ዝሰፍሐ ካልእ መዓልቲ ምሳኻ እውን ርእሱ ዝኸኣለ መደብ ኣድልየና እዩ። ግን ቅድሚ ናብዛ ዛንታ እዚኣ ምምፃእና፣ ቅድሚ እቲ ሓንበብ ሰታይ ኣብ ሓቀኛ ዛንታ ዝተመርኮሰት ኢና ኢልናያ ነርና ዘለና። ናታ ህይወት እንታይ እዩ መበገሲኡ፣ ከመይ እቲ ህይወት፣ እቲ ኣስማት ከመይ እዩ ክንዘራበሉ ኢና። ግን ድሕረ ባይታኻ ኣብ ስነ ጽሑፍ ከመይ እዩ ዓብዱ፣ እስከ መእተዊ ክኾነና? ሕራይ ኣብሰራ ቁሩብ ኣጋንን ኣቢልክዮ ክንድቲ ንስኺ ዝገለጽክኒ ዓይነት ሰብ ናይ ኣይኮንኩን። ሓቂ እዩ፣ ሓቂ እዩ። ኣብቲ ቋንቋ ጽቡቕ ኣጋጣሚ ክብለኪ ክእል፣ ከረን ዝተወልደ ሰብ መብዛሕትኡ ግዜ ናይ ቋንቋ ክእለቱ ብሉጽ እዩ። እቲ ምኽንያት ከኣ እቲ ከባቢ እዩ። ማለት ፍሉይ ሰብ ስለ ዝኾነ ዘይኮነስ እቲ ከባቢኡ። ንኣብነት ኣነ ከም ሰብ እንተሪእኽኒ ብቲ ጎረቤትና፣ ቅድሜና ዝነበሩ ተዛረብቲ ትግርኛ እዮም። ጎንና ዝነበሩ ተዛረብቲ ትግረ እዮም። ብቕድሜናን ድሕሬናን ዝነበሩ ነጸላ መንደቕ ከኣ ብሌን እዮም። ስለዚ ፈትየ ጸሊአ ኣብ ከምኡ ክኣቱ ኣለኒ። እቲ ካልእ ቋንቋ ዝበዝሐ ብትምህርቲ እየ ረኺበዮ። ዓረብ፣ እንግሊዝ፣ ኣምሓርኛ፣ ጀርመን። ሕጂ ብዚ ዓዲ ስለ ዝመጻእኩ ፍሬንች እኳ ገና ኣይተምሃርኩን ኣለኹ። ቁሩብ ቁሩብ እየ ዝሰምዕ፣ ግን ናብኡ እየ። ብዝኾነ ኣብኡ ከይከድኩ ግን፣ ንስኺ ከም ኣንባቢት ናይታ ሓጻር ልቢ ወለድ ዛንታ፣ ቅድሚ ኣነ ምምላስን ምሕታተይን ከመይ ረኺብክያ? ኣብ ምዝዛማ፣ ኣብ ገጸ ባህርያታ ከመይ ሰባት ረኺብክዮም? ካባኸ ክሰምዕ ምመረጽኩ። ኣነ ግን ተሓተይ ኣይመለስካለይን። ድሕረ ባይታኻ ኣብ ስነ ጽሑፍ ከመይ እዩ ኢለ እየ ሓይተካ ነይረ። ሕራይ ኣብሰራ። ኣነ ካብ 2002 ክብል እደፍር፣ ካብ 2002 ንድሕሪት ኣብ ሰለስተ ቋንቋታት ይፈታትን ነይረ። ኣብ ትግርኛ፣ ትግረ፣ ብሌን። ትግርኛ ስነ ጽሑፍ፣ ብመልክዕ ልቢ ወለድ ሕጂ ንፈለማ ግዜ ዝፍትን ዘለኹ፣ ግን ኣብ ሓቀኛ ታሪኽ ዝተመርኮሰ ሓውሲ ዳህሳሳዊ ጽሑፍ የቕርብን ኣብ ጋዜጣ ሓዳስ ኤርትራ ይጸሓፍን ነይሩ። ቅድሚኡ እውን ቅድሚ 2002፣ 2001፣ 2000 ኣብ ጋዜጣ ሓዳስ ኣድማስ ብናይ ብርዒ ሽም ጽሕፍ ነይረ። እሱ እውን ኣብ ሓቀኛ ታሪኽ ህይወት ናይ ሰባት ዘተኮረ እዩ ነይሩ። ድሕሪኡ ኣብ ትግረ፣ ብፍላይ ኣብ ትምህርቲ ንዓበይቲ ክልተ ልቢ ወለዳት ጽሒፈ ነይረ። ክልቲኡ ልቢ ወለድ እዩ፣ ፈጠራዊ እዩ። ኣብ ሬድዮ ድምፂ ሓፋሽ መደብ ትግረ እውን ከምኡ ልቢ ወለድ ኣቕሪበ ነይረ። እተን ክልተ ኣብ ሓቀኛ ፍጻመ ዝተመርኮሳ እየን። እታ ሓንቲ ግን ፈጠራዊት እያ። ብፍላይ ምስ ሰባት፣ ምስ ተዛረብቲ ቋንቋ ትግረ ዘላለየትኒ፣ ቀብር ኣርዋሓት ኣብ ኤክስፖ እውን ሓንቲ ተዓዊት እያ ትልካ ነይራ። ንሳ እያ ግን ድሓር ኣብ ሬድዮ ድምፂ ሓፋሽ ስለ ዘቐረበት ተባሂላ ተሪፋ እምበር ቀዳመይቲ ወፂኣ ነይራ። ቀዳመይቲ ካልኣይቲ ርግፀኛ ኣይኮንኩን፣ ግን ተፀዊዐ ነይረ ምስቶም ሰለስተ ቀዳሞት ኮይነ ማለት እዩ። ከም ዝሰማዕክዎ ካልኣይቲ ነይራ እዩ ተባሂሉ፣ ርግፀኛ ኣይኮንኩን፣ ግን ተፀዊዐ ኣብቲ መደብ ክቐርብ ተሓሲቡ እንከሎ መወዳእቱ እዚኣ ኣቐዲማ ኣብ ድምፂ ሓፋሽ ተቓሊሓ ነይራ ተባሂሉ ጠጠው ኣቢሎማ። ብዝኾነ እታ ምስ ሰብ ዘላለየትኒ፣ ብፍላይ ምስ ተዛረበ ቋንቋ ትግረ ዘላለየትኒ ንሳ እያ ነይራ። ቀብሪ ኣርዋሓት እንደ ትፈግር ማለት ምስ ናይ ኣግላይ ኣተኣሳሲረ ናይ ካልኣይ ወራር ብፍላይ ዓዲ በጊዖ ፍጻመ ክትርእዩ ተባሂልና ምስ ከድና ኣብኡ ዝተዓዘብክዎ ኣስካሕካሒ ፍጻመ ስለ ዝነበረ ካብኡ ተመርኪሰ እየ። ሽዑ ንሽዑ፣ 2 ሰዓት ኣይወሰደትለይ ነታ ጽሕፍቲ ክጽሕፋ ውሽጠይ ዝተሰማዓኒ ስለ ዝነበረ። ብናይ ትግርኛ ከዓ ከምቲ ዝበልክዎ ልብወለድ ኣይኮነን፣ ሓቀኛ ፍጻመ ናይ ሓደ ጌታቸው ፈጠነ ዝበሃል ኣባል፣ ፈለማ ኣባል ሰራዊት ደርጊ ነይሩ። ብ79 ኣብ ሰሜናዊ ምብራቕ ሳሕል ተማሪኹ ን10 ዓመት ምሩኽ ኮይኑ ኣብ ትሕቲ ህዝባዊ ግንባር ጸኒሑ። 89 ዕድል ምስ ተዋህቦም፣ ምስ ተፈትሑ፣ ምርጫ ምስ ተዋህቦ ኣነ ምሳኹም ክጋደል ኢሉ ምስኦም ተጋዲሉ። ድሕሪ ናጽነት ምምጻእን ዓዲ ኺድ ተባሂሉ ኣይከይድን ኢሉ ኮፍ ኢሉ ክሳብ 97፣ 97 ስድራኻ ርአ ተባሂሉ ናይ ሓደ ወርሒ ዕርፍቲ ተዋሂብዎ ኸይዱ። ሓዳር ግበር፣ ሓደ ወዲ ናይታ ስድራ ሓደ ወዲ ንሱ እዩ ኣብ መንጎ ሓሙሽተ ደቂ ኣንስትዮ ዝተወሊዱ። ሕጂ እቲ ታሪክ ነዊሕ እንድዩ፣ ኣብ እንታይ ኣጋጢምዎ ድሓር በይኑ ክዕለለሉ ዝኽእል ሓደ ታሪክ እዩ። ግን ብዝኾነ እንታይ ኢሎም፣ እዛ ገዛ ኣቦና ስለ ተዓፅወሲ ክፈተልና በጃኻ ሓዳር ግበር ኢሎም። ንሱ ከዓ ሓዳር ክገብር እንተኮይነ፣ ምሳይ ንኤርትራ ክትከይድ ፈቃደኛ ዝኾነት ጓል ድለዩለ ኢልዎም። ኣይተረኽበትን። ዕርፍቱ ኣኺሉ ንኤርትራ ተመሊሱ። ድሕሪ ዓመት ዕርፍቱ ወሲዱ 98፣ ጓል በቲ ንሱ ዝደልዮ ጠለብ ፈቃደኛ ዝኾነት ተረኺባ መርዓ ገይሩ። ልክዕ ኣብ 20 መዓልቱ ኩነታት ተጀሚሩ። ካብቶም ቀዳሞት ዝተኣስሩ ኮይኑ ንበይኑ ክልተ ወርሒ ተኣሲሩ። ድሕሪኡ ኣብ በዓል ደዴሳ ወሲዶሞ ኣብኡ 4 ዓመት ገይሩ። ብመንገዲ ቀይሕ መስቀል ምስቶም መኮንናት ተባሂሎም ተታሒዞም ዝነበሩ መወዳእታ ተፋንዩ ድሕሪ 4 ዓመት። እንደገና ንኤርትራ መጺኡ ሓዳር ክገብር ምስ ሓንቲ ተላልዩ ሆቴል ትሰርሕ። ሕማቕ ኣጋጣሚ ኮይኑ ምስኣ ገይሩ፣ ግን ሕማቕ ኣጋጣሚ ኮይኑ ጥንሲ ሒዛ እንከላ ኣብ ታሽዓይ ወርሓ ብሃንደበታዊ ሕማም ሽኮር ተጋሂዱ፣ ኣብኣ እንከላ ምስ ውላዳ መይታ ተስፋ ቆሪጹ። ብዝኾነ እቲ ስቓይ ከምኡ እዩ ዝቕጽል። ኣብ መወዳእቱ ግን እቶም ኣሃድኡ ተመርዕዮምሉ ኣብቲ መርዓ ተሳቲፈ። ነዛ ታሪክ ከም ታሪክ ጽሒፈ ኣብ ጋዜጣ ሓዳስ ኤርትራ ብሰለስተ ክፋላት ቀሪባ ኣብ ገጻት ህይወት ማለት እዩ። እዚኣ እውን ምስ ኣንበብቲ ትግርኛ ኣላልያትኒ እየ ዝብል። ብዝኾነ ሕጂ ከየንዋሓልኪ ኣብዛ ናይ ሕጂ ክመጽእ። እወ፣ እዚ ናትካ፣ እቲ ስራሓት ከም ዝበልክዎ ቀዲመ ኣስፋሕ ኣቢልና ካልእ እዋን ንዕለሉ ንኸውን። ንዓይ ኣቐዲምካ ሓቲትካ ንጸኒሕካ ከም ኣንባቢት ከመይ ረኺብክያ ኢልካኒ። ሓቂ ሓይሽ ኣነ ሕጂ ንኹሉ እቲ ዝነበረ ስምዒታት ክገልጾ የጸግመኒ እዩ። ግን ባዕልኻ እውን ሰሚዕካያ ነርካ ኤዲት ክትገብራ ከለኻ ኣብቲ መወዳእታ ክትውዳእ እንከላ እታ ዛንታ ልክዕ ከምቲ ዓንዶም ገልጠምጠም ዝበሎ ኣነ እውን ገልጠምጠም ኢለ ሰለስተ ኣርባዕተ ግዜ ተጋግየ ኣብ መዕጸዊ ናይታ ዛንታ ከንብባ ከለኹ። ምኽንያቱ ብጣዕሚ እየ ሓሪቐ ነይረ። ሓደ እታ ጓል ኣሕሪቓትኒ እታ ራሄል። ከምኡ ጌርካ ንሰብ ኣይትነግሮን ኢኻ። ኣይተጸበኹን ከኣ ኣነ ዘየላ ክትጸንሖ ኣብቲ ሊድያሲ ኣብቲ ኦፊስ ዘየላ ክትጸንሖ ኣይተጸበኹን። ዋላ ኣብቲ ኦፊስ ተሰኣናስ ኣብ ቤት መዝገብ ኣላ ኢለ ምስ ዓንዶም እየ ናብቲ ኣፍ ደገ ዝወጽእ ነይረ እምበር ኣይተጸበኹን የላን ክትጸንሕ። ሕጂ ከምኡ እንዳኾንኩ ከለኹ ንሳ መጺኣ መሊሳ ተመርዕያ እኳ እያ ሊድያ ክትብል ከላ ልበይ ምሉቕ ኢለ እቲ ድሕሪት ዝነበረ ክነግረካ ኣይክእልን እየ። ልዕሊ ኩሉ ግን ንዓይ ዝመሰጠኒ እንታይ እዩ? እቲ ኣውቶቡስ ሰታዮ፣ እቲ መንገድታት ናይ ከረን ክጥቀስ እንከሎ፣ በዓል ጥንቁላሓስ፣ ዒላ በርዕድ፣ ዓዲ በርበረ፣ ከምኡ እንዳበልካ ሓሊብ መንተል ገለ። ሕጂ ኣብ ነብሲ ወከፍ፣ ከምቲ ዓንተዮ እውን ዝጠቐስኮ፣ ኣብ ነብሲ ወከፍ ዝኽሪ ኣብ ውሽጠይ ኣሎ ንሱ። ግን ናተይ ይጽናሕ፣ ኣብቲ ባዕሉ ኣብቲ ስምዒት ስለ ዝንበብ፣ ግን ኣብ ሓቀኛ ዛንታ ዝተመርኮሰት ኢና ኢልና። በቲ ሓደ ወገን ክሪኦ ከለኻ ናብ ሓቂ ዝቐረበት ትመስል። እቲ ኣብኡ ዘሎ ኣስማት እንታይ እዩ? ውክልና ድዩ? ናይ ብሓቂ ናብ ሓቂ ዝቐረበት ድያ? እስከ ንስኻ መብርሂ ሃበና። እወ፣ መብዛሕትኡ ግዜ ሓቀኛ ታሪክ ምስ ዝኸውን እዩ ፍጻሜታት ኣብ ቦትኡ ክትረኽቦ። ወይ ናትካ ክኸውን ይኽእል፣ ወይ ናይ ሰብ ክኸውን ይኽእል። ግን ሓቀኛ ፍጻመ ምስ ዝኸውን እዩ መቐረት ዝህብ። እቲ ናይቲ ጉዕዞ ዝበልክዮ ን12 ዓመታት ዝተጓዓዝክዎ ቦታ እዩ። ካብ 93 ክሳብ 2005 ዝተመላለስክዎ መንገዲ ስለ ዝኾነ፣ እቲ ኣብኡ ዘጋጥም ገልጠምጠም ምስ መጓዓዝያ፣ ምስ ተጓዓዝቲ፣ ምስ መራሕቲ ኣውቶቡስ፣ ምስቶም ሽጋራን ማስቲካን ዝሸጡ፣ ምስቲ ቀልጢፍካ ክትበጽሕ ትደልዮ ወይ ንስመራ ክትከይድ እንከለኻ ወይ ክትምለስ እንከለኻ ቀልጢፍካ ክትበጽሕ ትደልዮ፣ ኣብቲ መንገዲ ዘጋጥሙ፣ ሓደ ግዜ ናይ መንገዲ ጽገና ትበሃል፣ ሓደ ግዜ ሓደጋ ኣጋጢሙ ብሰንኩ ትኽልከል። እዚ እቲ ኣብ ውሽጢ 12 ዓመታት ዘጋጥመኒ ዝነበረ ተመክሮ ስለ ዝኾነ፣ ንዓይ እውን ንባዕሉ ይሕድሰኒ እዩ። ግን በቃ እቲ ዝኽሪ ኣሎ ኣብ ሓንጎለይ። እቶም ሰባት መብዛሕትኡ ግዜ ከምዚ ዝበልኩኺ፣ ገጸ ባህሪ ክትጽሕፍ እንከለኻ፣ ኣስማት ተምጽእ ኢኻ። እቲ ኣስማት ንመን ይውክል፣ እንታይ ዓይነት ኣስማት ኢኻ ትመርጽ ዝብል ሕቶ የለዓል እዩ። ከከም ቋንቋ እዩ። ሕጂ ንኣብነት ኣብ ትግረ ክጽሕፍ እንከለኹ፣ እንታይ ዓይነት ኣሽማት ናይ ሰባት ክጥቀም ኣለኒ? እቲ ዛንታ ንባዕሉ ናይ መን እዩ? መን እዩ እቲ ገጸ ባህሪ ናይቲ ዛንታ? ኣብ ከምኡ ተተኩር ኢኻ። ሰለስተ ሰባት ቀጻሊ ኣብ ዳርጋ ኣብ ኩለን ቋንቋታት ክጥቀመሎም ዝጽዕር፣ ኣብ ዝኽረይ ዝነብሩ ኣለዉ። ሓደ ያሲን ዝበሃል ንእሽተይ ህፃን ወዲ ከባቢና እዩ። ንእሽተይ ህፃን እንከሎ እዩ ኣገልግሎት ከይዱ። ሕማቕ ኣጋጣሚ ኮይኑ ኣቦኡን ኣዲኡን ስለ ዘይተሰማምዑ ኣብ መንጎ መንጎ ዝዓበየ ዓይነት እዩ። ኢንፋክት ኣይተደርበየን፣ ግን ብዓባዩ ተኣልዩ ዓብዩ። ግን እቲ ምፍልላይ ናይ ኣቦን ኣደን ሃሲዎ፣ ነይርዎ ኣብ ውሽጡ ዝረአ። ብዝኾነ ኣገልግሎት ከይዱ ኣብ ቀዳማይ ዙር ተሰዊኡ፣ ኣብ ቀዳማይ ወራር ተሰዊኡ። እቶም ክልተ ኸዓ፣ ዓንዶም ዝበልኩኺ፣ ቅድም ካብ እዞም ተጋደልቲ ናይ ጀብሃ ዝነበረ፣ ድሓር 91 ካብ ሱዳን ንኤርትራ ተመሊሱ፣ ሲቪላዊ ህይወቱ መርሕ ነይሩ። ኣጋጣሚ ክተት ምስ ተባህለ 99 ከቲቱ ኣብ ካልኣይ ወራር ኣብ ማይ ኣልቦ ተሰዊኡ። እዚ ኸዓ ዘመደ እዩ፣ ማለት ርሕቕ ዝበለ ዘመደ እዩ። ግን እቲ ዝምድና ዘይኮነ፣ እቲ ምቅርራብ ነይርና። ዝያዳ ቅድሚ እቶም ኣብ ወራር ምኻዱ ብዙሕ ኢና ንዕልል። ዋላ እኳ ተመሳሳሊ ህይወት ንመርሕ እንተዘይነበርና፣ ግን ካብ ኣስመራ ከረን ኣብ ዝኸደሉ ረኽቦ ንዕልል ነይርና። እሱ እውን ኣብ ካልኣይ ወራር ተሰዊኡ። እቲ ሳልሳይ፣ ካብቶም ምሳይ ዝነበሩ፣ ኣብ ግዜ ትምህርቲ ካልኣይ ደረጃ ክንምሃር እንከለና፣ ድሓር እውን ኣብ ኣገልግሎት ዝተራኸብና ሓፂር ግዜ፣ ኣሕዋቱ ብምልኦም ወፃኢ ስዊድን እዮም መስለኒ፣ ጌጋ ክልኣለይ ዝነብሩ። ማለት ጥዑም ህይወት መርሕ ነይሩ። ጉብዝና ነይርዎ፣ መልክዕ ነይርዎ። ሓደ ንሱ እዩ ደንበ ተሪፉ ነይሩ፣ ነዲኡ ከኣሊ ተባሂሉ። ወራር ምስ ተጀመረ ከቲቱ፣ ንሱ እውን ኣብ ካልኣይ ወራር ድዩ ሳልሳይ ወራር ከም ዝተሰወአ ዝፈልጥ እምበር፣ ኣበይናይ ወራር ምዃኑ ርግፀኛ ኣይኮንኩን። ግን ኣብ ቀዳማይ ወራር ከም ዘይኮነ ርግፀኛ እየ፣ ድሕሪኡ ከቲቱ። ሕጂ እቲ ጉብዝንኡ፣ እቲ ህይወት መን እዩ እሱ ካብቶም ካራክተር? ሕጂ እዚ ጴጥሮስ፣ ብሽሙ እየ፣ ጴጥሮስ ዓምድ እዩ ዝበሃል። ካብ ዝኽረይ ዘይሃስስ ሰብ እዩ። ይሪኦ ነይረ ጉብዝንኡ፣ ትሕትንኡ ከም ሰብ፣ ኣሕዋቱ እኳ፣ ኣይፈልጦም እየ፣ ግን ከም ሰብ ብጣዕሚ እየ ዘኽብሮ ዝነበርኩ። ትሑት ሰብ እዩ። ጥዑም ህይወት መርሕ ነይሩ፣ ግን ኣብ ጉዳይ ሃገር ኮይንዎ ክተት ምስ ተባህለ ከቲቱ ተሰዊኡ። ስለዚ ነዞም ሰባት እዚኦም እየ ከም ገጸ ባህሪ፣ እቲ ሽሞም ክልዓል ኣለዎ ስለ ዝብል ኣብ ውሽጠይ ብኸምኡ እየ ዝጥቀመሎም። ኣብ ቦታ ዓንዶም እንተትኸውን ንስኻ፣ ኣብታ፣ ከምታ ንዓይ ዝተሰምዓትኒ ማለት እዩ፣ ኣብቲ ከምኡ ዓይነት ኣነጋግራ ጌራ ክትነግሮ እንከላ፣ ኣብ ቦትኡ ከመይ ምተሰማዓካ? ከመይ እዩ ኣብቲ እዋን እቲ ክስምዖ ዝኽእል ዓንዶም ኢልካ ትሓስብ? እወ፣ ኣብቲ ፈለማ ቅድሚ ንሱን ንሳን ምፍልላዮም፣ ቅድሚ ሊድያን ዓንዶምን ምፍልላዮም፣ ብሓደ እንከለዉ ኣብቲ ቤት ጽሕፈት ዝነበረ ኣረዳድኣ እዩ። እቲ ድሓር እውን ከም ስምብራት ደድሕሪኡ ዝኸይድ ዝነበረ። እዛ ሰብ እዚኣ ወይ እታ ትነግሮም ዘላ ራሄል ቅንኢ ነይርዋ ክኸውን ይኽእል። ስለምንታይ ንዓኣ ዝብል ምናልባት ብጽቡቕ ወይ ብሕማቕ ዝነበረ፣ ኣሉታውን እወታውን ቅንኢ ኣሎ እንድዩ፣ ሓዲኡ ነይርዋ ክኸውን ይኽእል። ሽዑ ኣይመጽእን እዩ፣ በቃ እሳ ከምዚ ኮይና እንድያ ኣይመጽእን እዩ ዝብል ሓሳብ እንከለዋ ግን መጺኡ። ሕጂ እንታይ ዝብል ርድኢት ነይርዋ? ስለ ዘይሰምዐ እዩ እምበር እንተዝሰምዕ ኣይምመጽአን። ስለዚ በቃ ባዕሉ ፈልጥ መን ከምጻእ ኢልዎ እዛ ዓይነት እያ ገይራቶ። ከቢድ እዩ ግን፣ ንሳ እውን ውሽጣ እያ ትገልጽ ዘላ፣ መን ምዃና ትነግሮ ኣላ። ምስኣ ተኣሳስረለይ፣ ምናልባት ኣብቲ ሓቀኛ ዛንታ ስለ ዝተመርኮሰ፣ ድሕሪ እዚ ኩሉ ገልጠምጠም ተራኺቦም ዶ፣ ሊድያን፣ ንሱ፣ እንደገና ርእሱ ዝኸኣለ ታሪኽ እዩ። ድሕሪ 20 ዓመት ሃለዋታ ይፈልጥ፣ ኣበይ ከም ዘላ ይፈልጥ፣ እንታይ ከም ዝኾነት ይፈልጥ፣ ይረኽባ፣ ቴሌፎን ይድውል፣ ህይወታ ይፈልጥ፣ ህይወቱ ይፈልጥ። ከምቲ ንሱ ዝጽበዮ ዝነበረ ስለ ኢንፋክት ኣነ እንታይ ምመረጽኩ፣ ነዚኣ እውን ቀስ ኢለ ካልእ ዛንታ እንተዝጽሕፈላ ንሰማዕትና ከበርክታ ብዝኾነ ኣነ እንታይ ምበልኩ፣ ምናልባት እንተ ደኣ እቲ ዛንታ ከምኡ ይቕጽል ኣሎ እሞ፣ ንስኻ እውን እቲ ዛንታ ናታቶም ትፈልጦ ካብ ሃለኻ፣ ሰማዕትና እውን፣ በዛ ዛንታ እዚኣ እንተ ደኣ፣ ዕግበቶም ገሊጾምልና ኮይኖም፣ ንቐጻሊ እውን እቲ ህይወት ናቶም እንተዝቕጽል እዚ ናይ በዓል ሊድያን ዓንዶምን ህይወት ጽቡቕ ምኾነ ይብል። ከምኡ ሓሳብ ተለካ ከዓ ጽቡቕ ነይሩ። እንታይ ትሓስብ? ኢንፋክት ኣብ ግብረ መልሲ ናይ ሰማዕትና እንተተመርኮሰ ይሓይሽ። ማለት ተኸታቲሎም እቲ ዝነበረ ገምጊሞም፣ ዋ፣ እቲ እውን የገድሰና እዩ ኣብ ምባል እንተ ደኣ ዛዝዮም ዘይኮነሉ ምኽንያት የለን፣ ክቕጽሎ ይኽእል እዩ። ዓብዱ፣ ኣዚና ነመስግነካ። ዝኸበርኩም ሰማዕትና፣ ምስ ዓብዱ ብዙሕ ግዜ ከነዕልል ንኽእል ኢና። ንሎሚ ኣዳሊናዮ ዝነበርና ትሕዝቶ ብዙሕ ምሳኻትኩም ክንቅጽል እውን ባህጊ ነይርና። ምስ ዓብዱ ርእሱ ዝኸኣለ ነዊሕ ዕላል ክንገብር ከም ንኽእል ኩሉ ግዜ ኣብ ዕላላትና እውን ንደግሞ እዩ። ብብዙሕ ኩርናዓት ንዓብዱ ከነዕሎ ንኽእል ኢና። ኣብዛ ዛንታ እዚኣ ዘለኩም ርእይቶ ኣብ ገጻት ፌስቡክ ከምኡውን ኣብ ዩትዩብ ኣብ ሬድዮ ብርሃን ሓሳባትኩም ክትገልጹልና፣ ርእይቶታትኩም ክትህቡና ተስፋ ንገብር። ዘለኩም ርእይቶ ብቕንዕና እንተ ደኣ ነጊርኩምና፣ ነቲ ዝቕጽል ዛንታ እውን ክንቅጽሎ ክነተባባዕ ኢና ማለት እዩ። ምሳኻትኩም ኣብ መስመር ዝጸናሕና ኣብሰራ ተወልደን ዓብዱ መሓመድ ዓንዱን ብምዃን ኢና። ክሳብ ዝመጽእ ወርሒ ኣብ ዘሎ ትሕዝቶታትና ክሳብ እንራኸብ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም።